ክልቲኹም ጥራይ ትዛረቡ። ኦኬ፣ ሪኮርድ ይሰርሕ ኣሎ። ኦኬ። ናተይ ኣላ ዶ? ስማዕ ኣለኹ? ጽቡቕ ስማዕ ኣለኻ። ሓንሳብ። ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት እዩ። መደባቱ ኩሉ ሳዕ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ኣሰናዲኡ ዘቕርበልኩም ዘርኡ ገብረየሱስ። ክቡራት ተኸታተልቲ፣ ኣብ ዝሓለፈ ክልተ ርክባትና ምስ ፕሮፌሰር መንግስተኣብ ተስፋሂወት ብዛዕባ ኣብ ኢትዮጵያ ዝካየድ ዘሎ ውግእን ንህዝብና ንሃገርና ዘሕድሮ ቁጠባውን ማሕበራውን ሃስያታት ኣብ ትሕቲ ዝብል ነይሩ። ኣብቲ እዋን እቲ ዝረኣናዮም ኤርትራ ብዝነበራ ደረጃ ቁጠባውን ማሕበራውን ምዕብልና ድሕሪ ናጽነት ሃገር ውልቀ ምልካዊ ምሕደራ ተኸቲሉ እትኸዶ ዘላ ናይ ቁልቁል ጉዕዞ፣ ንዕቑር ሃብታ ክትግልገለሉ ዘይምኽኣላን እቲ ርካቡ ካብ ዕድና ዝርከብ እቶት ህዝቢ ኣብ ዘይረብሓሉ ይባኽን ከም ዘሎን ርኢና። ካሊእ ንስልጣን ምዕጣቕን ዝተፈላለዩ ናይ ኢትዮጵያ ተቃውሞ ውድባት ናጽነትን ልኡላውነትን ኤርትራ ዘይኣምኑ እንተኾኑ፣ ከምኒ ጉንበት 7 ናይ ሎሚ ኢዜማ ምዕጣቕ፣ ምስናቕ እቶም ኣሽሓት ሰራዊት ካብ ኣፉ ኢዱ በሊዑ፣ እቲ በሊዑ ዘይጸገበ ህዝብና እናተመንጨተ ምዃኑ ርኢና። ብተወሳኺ ኣብዚ ሕጂ ዝካየድ ዘሎ ውግእ ዝሕሸሽ ዘሎ ሃብቲ ህዝቢ ቀሊል ዘይምዃኑ፣ ደቅና ኣብ ዘይምልከቶም ውግእ ይጠፍኡ ምህላዎም፣ ብሰንኪ እዚ ምልኪ እዚ ኣብ ስልጣን ካብ ዝመጽእ ኣትሒዙ ብዘይካ ወተሃደራውነትን ውግእን ካሊእ ከፍሪ ብዘይምኽኣሉ ሃገርና መንእሰያ ብስደት ክበርስ ከም ዝገበረን ጠጠው ዘብሎ ምኽንያት እውን ከም ዘየልቦን ርኢናን ገምጊምናን። ኣብ ናይ ሎሚ ሳልሳይ ክፋል ብዛዕባ እንታይ ክግበር ኣሎ ዝብል ክልተ ነጥብታት መግለፂ ክበና እዩ ፕሮፌሰር። ኣቐዲምና ግን ብዛዕባ ሕጂ ዝካየድ ኩነታት ሕፅር ብዝበለ ንፁር ስእሉ ከተቕርበልና ንሓትት ፕሮፌሰር። የቐንየለይ። ሓንቲ ኣብቲ ዝሓለፈ ካልኣይ ክፋል ዛዕባና ሓንቲ ጌጋ ሓበሬታ ሂበ ኣለኹ። ንሳ ድማ ብዛዕባ እቲ ናይ ወርቂ ዕደና ወርቂ ኣብ ቢሻን እንታይ ኢለ ነይረ? 10 ቶን ሲ 7፣ 8፣ 9 ከምታት 10 ኩንታል ዝብል 1 ቶን ማለት እዩ። ስለዚ ብኣ ትተኣረመለይ፣ ምክንያቱ እወ እቲ ኩንታልን ቶንን ሲ በበይኑ እንድዩ። ስለዚ 10 ኩንታል ወይ 1 ቶን ማለት ካብ 10 ኩንታል ሲ 7፣ 8 ፅቡቕ እንተኮይኑ ስጋብ 30 ግራም እዩ ዝበፅሕ፣ ካብኡ ኣይበዝሕን እዩ። እቲ ቦናንዛ ዝበሃል ማለት ሲ ቡሕቡሕ ዝብል ማለት እዩ፣ 30 ግራም እዩ ዘውፅእ ካብ። ስለዚ 700 ግራም እንታይ ዝበሃል ከተውፅእ፣ እንታይ ብኣውንስ እዩ ዝቁፀር፣ ከተውፅእ ብሚልዮንን ገለመለን ከምኡታት ኢኻ ሓመድ ክትኩዕት ዘለካ ቶን ማለት እዩ። ስለዚ ብዙሕ ጉድጓዳት እዩ ተኳዒቱ ንማለት እዩ። ስለዚ እዚኣ ጠጠው ኣብላ ኣለኹ ማለት እዩ። እርማት ትኹነለይ። ብዛዕባ እዚ ናይ ሕጂ ዘሎ ኩነታት ሕፅር ብዝበለ መንገዲ ብክልተ መንገዲ ብክልተ ኩነታት ክግለፅ ይከኣል። ውሽጣውን ግዳማውን በፂሕዎ ዘሎ ኩነታት። ናብ ግዳማዊ ንምፃእ። ግዳማዊ ካብ ኢትዮጵያ ጀሚሩ ስጋብ እቲ ዓውሎማዊ ወይ እቲ ግሎባል ዝበሃል ክንሪኦ ከለና ዳርጋ ጠመተ ናብዚ ዞባና እዩ ኮይኑ ዘሎ ብሰንኪ እዚ ተኣጒዱ ዘሎ መጋርያ ናይ ኲናትን ሽግርን ማለት እዩ። ብሰብኣዊ ፀገማት ድዩ፣ በቲ ውግእ ድዩ፣ በቲ ፖለቲካ ድዩ፣ በቲ ናይ ማይ ፖለቲካ ድዩ፣ ብኩሉ እንተ ርኢናዮ ኣዝዩ ኣሸጋሪ ዝኾነ እንዳኾነ እንዳኸፍአ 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 ከይዳ ኣሎ። ካልኦት ሃገራት እውን ክኣትውኦ ጀሚረን ኣለዋ። ስለዚ እቲ ነገር እንዳገፍሐ እንዳገፍሐ ይኸይድ ኣሎ። ንዓና ብሕፅር ዝበለ መንገዲ ፅቡቕ ኣይኮነን፣ ብጣዕሚ ሓደገኛ እዩ። ምክንያቱ ነገራት ካብ ቁፅፅርና እንተ ደኣ ወፂኦም፣ ብፍላይ ኣብዚ ከምቲ ብኣ ዝሓለፈ ክፋል ዝበልክዎ ዞባ ቀይሕ ባሕሪ፣ ዞባ ቀርኒ ኣፍሪቃ፣ እዚ ወሽመጥ ዓደን፣ ከምኡ እውን እቲ ናይ ፐሪሽያ ናይ ፋርሳውያን ወሽመጥ፣ ዋላ እውን ስጋብቲ ኣራብያን ሲ ዝበሃል ናይ ባሕሪ ዓረብ፣ ኩሉ እዚ ትንክፈና እዩ። ስለዚ ነገራት ብዙሕ እንዳተፃገሙ ማለት እንዳሸገሩ ይኸዱ ዘለዉ መስለኒ። ብኡ ምክንያት ድማ እቲ ግዳማዊ ኩነታት ዓብዪ ሽግር ፈጢሩልና። ዝሓለፈ ግዜ ኣብዚ ኣምኒስቲ ኢንተርናሽናል ዝብል ምናልባት ትዝክርዎ ኢኹም። ኣብኡ ወፂኡ ኣሎ መግለፂታት። እዚ ሕጂ በቲ ተን ካልኦት ኣህጉራውያን ትካላት እውን ተዛሪበናሉ ኣለዋ። ብፍላይ ከዓ ናይ ሕቡራት መንግስታት ጨንፈራት ከም በዓል እቲ ናይ ሬፊጂ ወይ ናይ ስደተኛታት ላዕለዋይ ተፀዋዒ፣ ባዕሉ እውን እቲ ሕቡራት መንግስታት በቲ ናቱ ዋና ፀሓፊ ገይሩ፣ ብናይ ኣውሮጳ ሕብረት እውን ከም ዝረእኹሞ እውን ሰባት ተላኢኾም መፅናዕቲ ገይሮም ወይ እውን ተዓዚቦም እቲ ፀብፃቦም ኣቕሪቦም ኣለዉ። ብራብዓይ ደረጃ ከዓ ሜድያ ማለት እተን ናይ ዜና ወሃብቲ ከም በዓል ዓበይቲ ንኣብነት ከም በዓል ኣሶሽየትድ ፕሬስ ይኹን ዋላ ፋይናንሻል ታይምስ ይኹን ዋላ BBC ይኹን ዋላ ካልኦት እውን ኩለን ብዙሓት ፈንጢዘን ኣትየን ኣለዋ። ከይፈተወ እዩ እቲ ናይ ኢትዮጵያ ሴንትራል ወይ ፌደራላዊ መንግስቲ የእትይወን ኣሎ። ሓደ ሓደ ነገር ሪፖርት ክገብራ ምስ ጀመራ እውን መጠንቀቕታ ሂብዎን ኣሎ። ሎም መዓልቲ እኳ ሰምዕ ነይረ መስለኒ እቲ ናይ ቴሌቪዥን። ስለዚ እዚ ነገር እንታይ እዩ ዘርእየካ? ኦልሬዲ ማለት ካብ ኢድና እቲ ነገራት ካብ ኢድ እንዳወፀ እዩ ዝኸይድ ዘሎ ማለት እዩ። ሓደገኛ ካ እዩ። ካብ ኢድካ እንተወፂኡ ክትቆፃፀሮ ኣይትኽእልን ኢኻ። ምናልባት ኣወንታዊ ድዩ ኣሉታዊ ፅልዋታት ከምፃኣልካ ክእል፣ ንስኻ እውን ከተምፅኣሉ ትኽእል ኢኻ። ስለዚ ኣብዚ ነገር እዩ ዘሎ። ኦኬ፣ ናብ እቲ ናይ ኣብ ኢትዮጵያ ዘሎ ጉዳይ እንተርኢናዮ፣ እሱ እውን ብዙሕ ፅልዋታት ኣለዎ ንዓና። ምክንያቱ ትግራይ ጎረቤትና እዩ። እቲ ህዝቢ እውን ብዘይ ብውድዓዊ ኩነታት ክንሪኦ ከለና ኣብ መንጎና ዳርጋ 70 ፐርሰንት ወይ 70 ካብ ሚእቲ ህዝቢ ኤሪትራ፣ ከምኡ እውን 70 ካብ ሚእቲ ህዝቢ ትግራይ ኣብቲ ካብ 0 ስጋብ 150 ኪሎ ሜትር ዘሎ ዶብ እዩ ተጨቃጭቁ ዝነብር። ስለዚ ሽግር ኣብኡ ትግራይ ክርከብ ከሎ ንዓና እውን ፈቲና ፀሊእና፣ ምናልባት ሎሚ ኣይፀልወና ንኸውን፣ ፅባሕ ድሕሪ ፅባሕ ግን ክፀልወና እዩ። እዚ ክንርድኦ ክንክእል ኣለና። ምክንያቱ እቲ ስነ ፍልጠታዊ መስርሕ ሲ ከምኡ እዩ። ዋላ ሓንቲ ንሕና ደሊና ኣይደሊና ክንልውጦ ንኽእል ነገር ኣይኮነን። ስለዚ ኣብዚ ሽግር ኢና ዘለና። ከምቲ በኣ ዝሓለፈ ክፋል ዝገለፅኮ ደኣ፣ እዚ ናይ ቀይሕ ባሕሪ ዞና እውን ብዙሕ ጠመተታት ተዋሂብዎ፣ ኣኼባታት ይግበረሉ፣ ውሳኔታት ይሓልፈሉ፣ ስትራቴጂ ይወፅኣሉ፣ ስልትታት ይቕየሰሉ ኣሎ ኩሉ ነገር። ናብቲ ውሽጣዊ ረቋሒታት ንኺድ። ውሽጣዊ ረቋሒታት ክንከይድ ከለና፣ ዝሓለፈ ከም ዝረኣኹሞ ኣነ ብዙሕ ኣብኡ ኣትየ ክዛረብ ኣይደልን፣ ግን ኣርባዕተ ነገራት ከልዕል ካብቲ ናይ መቸስ፣ ዌል፣ ሕማቕ ኣጋጣሚ ኮይኑ ካብ ኤርትራ ብዙሕ ኢንፎርሜሽን ወይ ክቡር ሓበሬታ ኣይወፅእን እዩ። እታ ሓበሬታ ትበሃል ንሳ እውን እንተ ከምዚ ጌርና፣ ከምዚ ውፅኢት ኣምፂኡ፣ ከምዚ ድኽመት ነይሩ፣ ከምዚ ከዓ ብርትዐ ነይሩ ዝብል ዘይኮነ፣ ብጣዕሚ ኢንፎርማል ዝኾነ ብፍኑው እዩ ዝወሃብ። ዋላ በቲ ናይ መራሕ ናይታ ሃገር፣ መራሒ ናይታ ሃገር ከይተረፈ ይምድር፣ ይዛረብ። ኣነ ከም ዝፈልጦ ኣትሊስት ዝሓደ ነገር ክትምድር ከለኻ ሲ ሓበሬታዊ ጭብጢ የድልየካ። ንኣብነት ኣነ ሕጂ ኣነ ክስቶ ክስቶ እንተኢለ ወይ ከምዚ ከምዚ እንተኢለ ሓበሬታዊ ጭብጢ ከድልየኒ እዩ። እንተዘይኮይኑ ስነ ፍልጠታዊ ኣይኮነን፣ ጌጋ እዩ። ወይ እቲ ባለሲ ዘረባ ምዝራብን ብጭብጥታት ጌርካ ክስታይ ምግባርን በበይኑ እዩ። ስለዚ በዚ ምኽንያት ድማ ካብቲ ኢንተርቪው እንታይ ኣርባዕተ ነገር ክርዳእ ክኢለ። ቀዳማይ፣ እዚ ነገር እዚ ካብ ኣሸጋሪ ክኸውን ተኽእሎታት ከም ዘለዎ፣ ወላ ንሕና ጥራይ ዘይኮነሲ ባዕሉ እቲ ኢንተርቪው ክገብር ከሎ ኢሳያስ፣ መራሒ ሃገር ኢሳያስ እንዳ ነግ ፈረግ እንዳበለ ገሊፅዎ እዩ። ዋላ ሓንቲ ዝረኣዮ ነገር እውን ቁሩብ ኣብ ሽግር ኣትዩ ኣሎ። ሕጂ ንዓና ከመይ ኢሉ ይፀልወና ንዝብል ክምልሶ ኣይክእልን እዩ። ዓቕሚ እውን የለን፣ ትሕዝቶ እውን የለን። ንእሽተይ ሃገር እዩ፣ ዓቕሚ ይብሉን፣ ዋላ ሓንቲ ነገር የለን። ስለዚ እሱ ሓደ። ካልኣይ፣ ቁጠባ ሽግራት ኣብቲ ዓዲ እንዳበርትዐ ከይዱ። ብዙሕ ግዜ ምስ ህዝብኻ ከይተላዘብካ፣ ካብ ህዝቢ ኩሉ ነገር ስለ ዝወፅእ፣ እቲ ሶሻል ሞቢላይዜሽን ዝበሃል ወይ ማሕበራዊ ዘመተ ዝበሃል ወይ ምስኡ ከይተዛረብካ ነገራት ከበድቲ ዝኾኑ ውሳኔታት ከተሕልፍን ስትራቴጂ ወይ ስልቲ ከተውፅእን ቀሊል ኣይኮነን። ምክንያቱ እቲ ዝመፅእ፣ እቲ ትገብሮ ውሳኔ፣ እቲ ዘምፅኦ፣ ዝፈጥሮ ኩነታት እና እቲ ዘምፅኦ ሳዕቤን፣ ኣውትካም እብልዎ ብእንግሊዝ፣ ንሱ ሰለስቲኡ ክትመዝኖ ኣለካ ወይ እውን ክትግምቶ ኣለካ። ንዕኡ ንምግማት፣ እዚአን ሰለስቲአን ንምግማት ሓይሊ፣ ፍልጠት፣ ተመክሮ፣ እሂን ምሂን ምባል፣ ምምኻር የድልየካ። ከምኡ እዩ ዝግበር ኣብ ዝኾነ ዓዲ፣ ዝኾነ ሃገር። ቀሊል ኣይኮነን። ምክንያቱ ካውንስል ኣለዉ። ካብ ዝኾነ ሕጂ ናይ ቁጠባ ካውንስል ወይ ቲንክ ታንክ ኩኑ ማለት ሲ ንዓኻ ክሕግዙኻ ዝኽእሉ ፈላጣት ንበሎም፣ ተመክሮ ዘለዎም የድልዩኻ ነፍሲ ወከፍ። ሕማቕ ኣጋጣሚ ኮይኑ፣ ከምዚ ኣብ ብዙሕ ሪፖርት ዝግለጽ ዘሎ፣ ኣብ ዓድና ከምኡ ዝበሃል ነገር የለን። ኣዝዮም ዝተወሰኑ ሰባት እዮም ህይወትና፣ ናብራና፣ ኩሉ ነገር ዝውስኑልና ማለት እዩ ኣብ ዓዲ። ሕጂ ብኡ ዝተገብረ ምናልባት ሽግራት ከምፅእ ይኽእል እዩ ብዝብል ፍርሒ መኸተ፣ ተዓጠቕ፣ ሸጥ ኣብል፣ ሕራይ ሸጥ ከተብል ኢኻ፣ ግን ንሸጥ ከተብል ብዙሕ ነገር የድልየካ፣ ብዙሕ እዩ ዘድልየካ። ህዝባዊ፣ እዚ እንታይ ዝበሃል፣ ህዝባዊ ወፈራ የድልየካ፣ ቁጠባዊ ትሕዝቶ የድልየካ፣ ከምኡ እውን ካልእ ፖለቲካዊ ትሕዝቶ የድልየካ። ብዙሕ ትሕዝቶታት ከድልየካ እዩ። ናይ ስነ ኣእምራዊ ምድላው እውን የድልየካ። እዚ ኩሉ ንክትገብር ከምኡ ዝበሃል ነገር የለን። ብነሲብ ዝኸይድ ኣሰራርሓ እንተሎ እቲ ጉድኣቱ ንኩልና እዩ፣ ንህዝቢ እዩ። መስኪናይ እቲ ህዝቢ እዩ ኩሉ ግዜ እቲ ጉድኣት ዝረኽቦ። ስለዚ ብትሕዝቶታትና ምናልባት ከም ትፈልጥዎ ንሓፂር ንነዊሕን፣ ንሓፂርን ንማእከላይን ንነዊሕን ስትራተጂ ኢኻ ተውፅእ። ወላ ብዝኾነ ወላ ተዋጋእ ወላ ቁሩብ ኩን ከምኡ ኣለና ድዩ የብልናን ዝብል ዓቢ ሕቶ እዩ። ምክንያቱ ዓቕሚ የድሊ፣ ፀጋ የድሊ፣ ትሕዝቶ የድሊ፣ ክእለት የድሊ። ስለዚ እዚ እዩ ዘሎ እቲ ኩነታት። ኣነ ተተሓሒዘን ኣሎ፣ ብጣዕሚ ሸጋሪ እዩ ማለት ይሓዝን እየ፣ ይሕዝነካ እዩ። ተተሓሒዘናና እየን ዘለዋ። ብዙሓት ሰባት ወላ ኣብዚ ክትርእይዎ ትኽእሉ ኢኹም፣ ኣብዚ ናይ ሜድያ መርበብ ሓበሬታ ዳርጋ እተን እንታይ እየን ዝበሃላ ኣሮው ወይ ተን ኩናት ናባና እየን ዝጥምታ ዘለዋ። ስለምንታይ እዩ እንተኢልና ፍሉጥ እዩ እቲ ነገር። መቸስ እንታይ ከም ዝመፅእ ሕጂ ንዓኹም ለባማት ክነግረኩም ኣይኮንኩን፣ ትፈልጥዎ ኢኹም። ስለዚ ምድላው ከድልየና እዩ። እታ ሃገር ክትቅፅል እንተኮይና ማለት እዩ። ምድላው የድልየና፣ ተቐሪብና ክንፀንሕ ኣለና። እንተዘይኮነ ግን ሕማቕ ዝኾነ ኣብነት ኣሎ ኣብዛ ዓለምና። ከመይ ዝበላ ሰብ ታሪክ፣ ሰብ ዝና፣ ሰብ መሃዝነት፣ ሰብ ሲቪላይዜሽን ወይ ምዕባለ ዝነበራ ሃገራት ድዋዕ ክብላ ርኢናየን ኢና። ከም በዓል ሶርያ፣ ከም በዓል ሊብያ፣ ኩለን ከም በዓል ዒራቅ። እዚአን እኮ ስልጣነ ወዲ ሰብ ዝተፈጥረለን እየን። ሜሶፖታሚያ፣ ካሌድያንስ፣ ኦል ዲስ ማለት ኩሎም። ግን እንተ ደኣ ኣብ ዓዲ ናትካ ብቕዓት ዝኾነ ብብቕዓት ክትሰርሕ ክትመርሕ ዘይክኢልካ ወይ ናይ መሪሕነት ሽግር እንተለካ እቲ ዝመፅእ ዕንወት መቸስ መስኪን ናይቲ ህዝቢ ይስከሞ። እቲ ዝዓበየ ድማ ንኩልና ዘሕዝንን ናይ መቐይሮ ኩነታት ዘምፅእን ኩነታት ክፍጠር ይኽእል እዩ። ክንፈልጥ ኣይንኽእልን ኢና ማለት እዩ። ስለዚ ብከምኡ እዩ ዝኸይድ ዘሎ። ንሕና ግን እንታይ ክንገብር ኣለና? ብዝተኻእለ መጠን ነቲ ህዝብና በቲ ዘሎ ቅቡልነት ይኹን በቲ ወድዓዊ ኩነታት ብዝተኻእለ መጠን ብዝረኸብናዮ ሓበሬታዊ ወይ ማስ ሜድያ ይኹን ገለ ይኹን ምፍላጡ፣ ምጥንቃቑ፣ ከምኡ እውን ኣስተዋፅኦ ምግባሩ ኣድላዪ ኮይኑ ይስምዓኒ። ስለዚ እዚ እየ ክብል ዝኽእል። ግርም ፕሮፌሰር፣ ሕጂ እቲ እንታይ ክግበር ኣሎ ዝብል ከምቲ ኣቐዲመ ዝገለፅኩ ኣብ ክልተ ከፊልና ከነቕርቦ ክንፍትን ኢለ ነይረ። ንስኻ እንታይ ሓደ እቲ ካልኣይ ፖለቲካዊ መልክዑ እዩ። እቲ ቀዳማይ ግን እቲ ቁጠባዊ ማሕበራውን መልክዑ እዩ። ካብዚ ሕጂ ዘሎ ንክትወፅእ እታ ሃገር እዚ ዘሎ ምልካዊ ስርዓት እንተልገሰ ወይ ምን ኣብ ዘልግሰሉ እዋን እንታይ ምድላዋት ክግበር ይግባእ? እንታይ እቲ ስራሕ ዝግብኦ ኣቐዲምካ እቲ ህዝቢ ክረጋጋኣሉ ዝኽእል መደባት ተሰሪዑ ካብቲ መደባት ተበጊስካ ክትግበረሉ ዝኽእል እንታይ እዩ ክግበር ዝከኣል ሕጂ? ኣርባዕተ ነገራት ከልዕል። እወ። ቀዳማይ ኣነ ከም ኣነ ብውድዓዊ ኩነታት ገምጋማት ማለት እየ ክህብ ከለኹ ሕጂ ኢና ክንዳሎ ዘለና ነቲ ዝመፅእ እምበር እቲ መንገዲ ንሪኦ ኣለና። ኩላትኩም እውን ትርድእዎ ኣለኹም። ፍሉጥ እዩ። ንለባም ከምዚ ከማኻትኩም ኣምተሉ ኣበይ ከይስሕቶ ከም ዝበሃል ፍሉጥ እዩ፣ ፍሉጥ እዩ። ስለዚ ሕጂ እዩ እምበኣር ምድላዋት ዘድልየና። እዚ ስርዓት እዚ እንድዒ ብናተይ ኣረኣእያ ኣብ ዓቢ ሽግር እዩ ዘሎ። እተን ንዕኡ ክዕቅብኦ ዝኽእላ ነገራት ኣሸጋሪ እንድዒ። ገለ ካብ ሰማይ ምናልባት ገለ እንተዘይመፅዩ ዓርሞሸሽ ዝኾነ ሓይሊ ወይ ገለ እምበር ኣይመስለንን። ስለዚ እቲ ውርደትን ብድሕሪኡ ዝመፅእ ሕላገት ወይ እቲ ኩሉ በሰላታት ንዓና እዩ ዝተርፍ። ስለዚ ኣብኡ ክንርዳእ ኣለና። ናይዚ ዘሎ ስርዓት ህይወት እንታይ ዝበሃል ዕድመ ገለ መለሲ ብናተይ ርእይቶ ኦነስት ኮይነ ክዛረብ I don't think so። በቃ ዝተወደአ ነገር ይመስል፣ ኣብ ዕፁው ማዕፆ እዩ ዝበፅሐ እዩ ዝመስል። ምክንያቱ እንተ ደኣ ሓደ መራሕ ሃገር ተዓጠቑ ከም ዝግበሩ ኣሸጋሪ እዩ። ኣብ ክተት ናይ ህዝቢ ዘእትዎ ምክንያት ኣብ ክተት እንተ ደኣ ኣትዩሲ ነገራት ናባኹም ገዲፈ ኣለኹም፣ ትሙት ትትረፍ ዓዲ ኣባኹም እዩ ማለት እዩ። በቃ እንታይ ኮይንና ኢና ንፈርሕ? ከመይ እያ እሳ እያ። ስለዚ ኣነ ወላ ገዲፉና ገዲፎምና እውን ክሃድሙ ይኽእሉ። ዘይ ኣርባዕተ ሓሙሽተ ሰባት እዮም፣ ትፈልጥዎ እንዲኹም። እንታይ እዚ ምዝራብ ዘድልዮ ብኣና ደረጃ ዝዝረብ ኣይመስለንን። ፍሉጥ እዩ ንኩሉ ነገር። ኦኬ፣ እታ ካልኣይቲ እምበኣር እንታይ ኢና ክንገብር ዘለና? ሕራይ፣ እቶም ዝመፁ ሓደጋታት እንታይ እዮም? ወይ ክግመቱ ዝኽእሉ ሓደጋታት ኢልና ንርኣዩ። እቶም በቲ ሓደጋታትን ዕድላትን ርኢና ከዓ እንታይ ስጉምቲ ክንወስድ ኣለና ዝብል ክንምልሶ ግበኣና። ኦኬ፣ ናብ ሓደጋታት ንኺድ። እንተ ደኣ ንኣብነት ሕጂ ብዙሕ ግዜ ዝተውዒልኩም እንተኾንኩም ኣብ በዓል ግብፂ፣ ኣብ በዓል ቱኒዝያ፣ ኣብ በዓል ኩለን ሃገራት እዚ ኣራብ ስፕሪንግ ዝበሃል ተገይሩ እቶም ዝነበሩ መራሕቲ ውልቀ መለኽቲ ዋላ ደሓን በብደረጅኡ ንውሰዶ፣ ገሊኡ ፅዑቕ ዝኾነ ኣሎ፣ ገሊኡ ከዓ ደሓን ዝኾነ ኣሎ፣ ጥሉል ዝኾነ። ሕጂ ስለ ዝነበሩ እቲ ህዝቢ ዋላ ደኣ ይለዓሎም እምበር እቲ እንታይ የድሊ ነይሩ? ውዳበ የድሊ ነይሩ። ውዳበ ብሓፂሩ ንዕኡ ተቐቢሉ ሲ ውዳበ። ምናልባት መምህር ዘርኡ ክትሕግዘን ትኽእል ኢኻ። ኣብቲ መጀመርያ ሃይለ ስላሴ ዝወረደሉ ግዜ ሲ ዕጡቕ ኣይነበረን። ኦፍኮርስ ነይሮም ፕሮግረሲቭ ዝኾኑ ተምሃሮ ገለ ነይሮም ኣብ ኢትዮጵያ። እንተኾነ ግን ሓደ ውድብ ዝነበረ እንታይ እዩ ነይሩ እንተኢልና እቲ ወተሃደራዊ ክፍሊ እዩ ነይሩ። ስልጣን ክቕበል ዝኽእል ህዝባዊ ውደባ ኣይነበረን። እወ፣ ስለዚ ውዱብ ዝነበረ ሰራዊት ጥራይ። እወ፣ ስለዚ ኣነ ዝፈርሕ እዚኣ ከይትመፃና። እንተ ደኣ ዘይተወዲብና እዛ ነገር እዚኣ ሓደጋ ኣላ። ቀዳመይቲ። ካልኣይ እዚ እቲ ኣብ ወፃኢ ዘሎ ህዝብን ኣብ ውሽጢ ሃገር ዘሎ ህዝብን ብዙሕ ርክባት በቲ መንገድታት ክገብር ኣይከኣለን ብርዱእ ምክንያት። ምክንያቱ ሓፂናዊ ዝኾነ ቁፅፅርን ዲክቴተርሺፕ ወይ ከዓ ውልቀ መላኽነትን ስለ ዘሎ ኣብቲ ዓዲ፣ እቲ ህዝቢ ኣፉ ተለጊሙ ዝበልናኩም ግበሩ ወይ ከዓ ፅደፉ ዝብል ኣነባብራ ስለ ዝነብር፣ እቲ ዘሎ ቁሩብ ብተዛማዲ ነፃነት ስለ ዘለዎ ከምዚ ሕጂ ንገብሮ ዘለና። እንተኾነ ግን ኣበይና እያ ዘላ እታ ሕመረት ናይታ ሓይልን ስልጣንን ብድሕሪ ሕጂ መንግስታዊ ትካል ክትከል እንተኾይኑ ካልእ ማለት እዩ ሓድሽ እንታይ ኢና ክንገብር ዘለና ንዝብል ኣብኡ ዓብዪ መስገደል ኣለና። ሕጂ ካባና ዝድለ እንታይ እዩ እንተኢልና ካብዚ ወፃኢ ዘሎ ብፍላይ ዋዕ ውዳበ ከድልየና እዩ። ውዳበ ከመይ ጌርና ኢና እቲ ውዳበ ንገብሮ ኣብ ዝብል መቸስ ኩሉ ግዜ ሓሳብ ነፃ ሓሳብ እንተሎ ናይ ሓሳብ ምፍልላይ ኣሎ፣ ናይ መትከል ምፍልላይ ኣሎ፣ ናይ ዝኾነ ነገር ኣሎ። ግን ኣብ ከረዳድኣካ ዝኽእል ብፍላይ እታ ዓዲ እታ ሃገርካ ኣብ ሓደጋን ኣብ መከራን ትፅዋዓካ እንተላ ናታ ልኡላውነት ናታ ናይ ግዝኣት ኩሉ ነገር ነው መንግስታዊ ብምሉኡ ከም ሃገርን ልኡላዊት ሃገርን ከም ነፃን ኣብ ሓደጋ ትወድቀሉ ግዜ ክህሉ ከሎ ብጀክኡ ካልእ ክስታይ የለን። ብጀክኡ ካልእ ቀዳምነት ናይ ቀዳምነት ቀዳምነት ኢኻ ክትህቦ ዘለካ። ስለዚ እዚኣ ነገር እዚኣ ውዳበ ከድልየና ኣለዎ። እንተተኻኢሉ እውን ብእውነት ሓቂ ብፍላይ ኣብዚ ሕጂ እዋን ምክንያቱ ናይ ዓመት ናይ 2 ዓመት ከምኡ እየ ዝሓስብ ዘለኹ ኣነ። ካብኡ ንኔው ኣይሓልፍን እዩ። ምናልባት ከማን ካብኡ ክሓፅር እውን ይኽእል እዩ። ስለዚ ሕጂ እንተዘይተጓይና ኣሸጋሪ ነገር ከጋጥመና እዩ። ምናልባት ባዕልኻትኩም ቁሩብ ብዕድመ ዝበሰልኩም ትፈልጥዎ ኢኹም። ብ1946 ድሕሪ ጥልያን ምውፅኡ 41 ወፂኡ ስጋብ 52 ዝነበረ ሽግራትን ገለን ትፈልጥዎ ኢኹም። ዓዲ ንመን ኣብ ዝበሃለሉ ግዜ ዝነበረ ናይቲ ሽግራት እሱ ከማን ብውሑድ እዩ። ሕጂ ግን ሽግራት ክህሉ ክእል በዚ ዘሎ መበል 21 ክፍለ ዘመን። ስለዚ ውደባ የድልየና። ውደባ ኩሉ ፍልልያትካ ኣልጊስካ ውደባ ከድሊ እዩ ማለት ንግዚኡ ካልኣይ ደረጃ ውሪድካ ማለት እዩ። ምክንያቱ እታ ዓዲ ክትቅፅል እንተኮይና ሓደ ድልድል ዝበለ መተካእታ ክህሉ ኣለዎ ማለት እዩ። እምበር ኣብ ጥራይ ጎረበኛ ኳሕኳሕ ከተብል ኣይግባእን። ሕጂ እታ ከመይ ጌርና ኢና ክንራኸብ ንኽእል ምስቲ ኣብ ውሽጢ ሃገር ዘሎ? ውሽጢ ሃገር ምናልባት ብናቱ መንገዲ እውን ክኸይድ ይኽእል እዩ። ከምቲ ዝበልክዎ እዩ። ምናልባት እውን ወተሃደራዊ ሓድሽ ክስታይ እውን ክሕዝዎ ዝኽእሉ ይከኣል እዩ። እሱ እንደገና ኣብ ካልእ ሓደጋን መከራን ገለ ከብፅሓና ዝኽእል ነገር እዩ። ምክንያቱ እንተ ደኣ 360 ዲግሪ ለውጢ ክንገብር ኮይና ብምሉኡ ኣብቲ እንታይ ዝበሃል ኣብ ሽዋሲ እንታይ ዝበሃል ምስላ ኣሎ፣ ሽንፍላን ሸዋና ሽንፍላ ታጥቦ አይጠራም። መሽና ክጠቕሳ ስለ ዘይደለኹ እየ። ታጥቦ አይጠራም ዝበሃል ነገር ናይ ባዕሎም ምስላ እንድዩ፣ ግዲ ይብልካ። ራይ ድሓን። ስለዚ ኣባና እውን ምናልባት እውን ሽንፍላ ሓፂቡ ዘይፀሪ ነገራት ክህሉ ክእል እሞ ክጥወ ክእል፣ እንደገና ኣብ ካልእ ሽግር ከምፃኣና ክእል፣ ካልእ ብዙሕ ነገራት ክፍጠር ስለ ዝኽእል እዚ ነገር እዚ ክንጥንቀቀሉ ኣለና። ብፍላይ ኣብዚ ዲያስፖራ ዘሎ ህዝቢ ክሓብር ኣለዎ። ምክንያቱ ዓቕሚ ስለ ዘለዎ፣ ዓቕሚ ኣለዎ፣ ፍልጠት ኣለዎ፣ ብዙሕ ነገር ኣለዎ። ስለዚ ከመይ ጌርና ኢና ደሞ ከነተሓባብሮ፣ ከመይ ኢልና ኢና እሞ እንተ ኢልና ድማ ካብቲ ታሕቲ ኢና ክንጅምር ዘለና። ንኣብነት ሕጂ ማሕበራት ኣሎ፣ ኩነታ እንታይ እዩ ዝበሃል፣ ፅምብላት ክህሉ ክእል፣ ገለ ነቲ ሓፋሽ ህዝቢ ኣብ ታሕቲ ዘሎ ክንረኽቦ ንኽእል ንበዓላት ድዩ ብገለ መለ ብከምኡታት ዓይነት እዩ። ስለዚ እቲ ታሕቲ ወሪድና ክንረኽቦ ክንክእል ኣለና። እንተተኻኢሉ እውን ማክሮ ኮሚቲ ወፂኡ ትሕዝቶታት ወይ ፀጋታት ኣኪቡ ስጉምትታት ወይ ሞቢላይዜሽን ክወስድ ኣለዎ። ሕጂ ብሓፂሩ እንታይ ዝብል፣ ምናልባት እውን ኣነ ከም ዝርዳእኒ ናይ ኤግዛይል ዝኾነ መንግስታዊ ትካል እውን ክትከል ይከኣል በሃላይ ይከኣል እዩ። ዘይከኣል ኣይኮነን። ቅድሚ ሕጂ ዝተገብረ ኣሎ ኣሎ። ንኣብነት ሕጂ ናይ ኡጋንዳ እንተወሲድና ወይ ናይ ሩዋንዳ እንተወሲድና ከምኡ ገይሮም እዮም። በዓል ካጋመ፣ በዓል ሚልተን ኣቦተ ወዘተ። ምክንያቱ ኦፍኮርስ ታንዛንያውያን ሓጊዞሞም። ሕጂ ንኣብነት ንኡጋንዳ፣ ኡጋንዳውያን ከዓ ንሩዋንዳ ሓጊዞሞም እዮም። ተሓጋጊዝካ እዩ። ስለዚ እዚ ክንገብር ኣለና በሃላይ ኣነ። ኣፈርኩቡ ስለ ዝኾነ እቲ ነገር ኣፈርኩቡ ኢኻ። ዋላ ዝተዘርበ እንተተዘርበ ኣነ ይረኣየኒ እዩ። ቅድሚ ሕጂ ኩሉ ዝሓስቦ ዝነበርኩ ትሬንድ ይፍፀም ይሪኦ ኣለኹ ዝግምቶ። ስለዚ እዚ ሕጂ ከዓ እሞ ከዓ ንሪኦ ኣለና። ስለዚ ዋላ ንሕና እውን ንፅላዮ ንፍተዎ ነዚ ኣብ ኤሪትራ ዘሎ ስርዓት እቲ ግዳማዊ ተፅዕኖ ረኣይዎ ትርእይዎ ኣለኹም። ነገር ምድላይ ምሻ ኣሎ። ስለዚ ምክንያቱ ኣይደ ኣብቂዒ ኣሸጋሪ ዝኾነ ስርዓት እዩ፣ ዝገበሮ ነገር የለን። ከም ትርእይዎ ከዓ ንዓቢ መክሰስቲ ዓቢ ሽግር ብትዊተር መልሲ ህብ ብንፁር። እዚ ከምዚ ኣየዋፅእን እዩ። እዚ ኣብ ሓደ እንታይ ዝበሃል ናይ ማሕበርነታዊ ስርዓት ወይ ኮሚኒስታዊ ስርዓት ገለ መለ እንተዘይኮይኑ ሕጂ ከምኡ ይሰርሕን እዩ ሎሚ በዚ ዘሎ ሓበሬታ መበል 21 ክፍለ ዘመን። ስለዚ እዚኣ ከተድልየና እያ። እታ ሳልሰይቲ እንታይ ተድልየና? ነቲ ህዝብና ዝያዳ ነቲ ኣብ ኤርትራ ዘሎ ድምፂ ክንኮኖ ኣለና። ድምፂ እንታይ ማለት እዩ? ክንሕግዞ ኣለና። ገንዘብ ጥራይ ኣይኮነን ዝሕገዝ፣ እንታይ ደኣ ብሓበሬታ ክሕገዝ እዩ። ኢደ ኢድካልና ብዝኾነ ይኹን ነገር ነቲ ህዝቢ ኣብ ውሽጢ እንተሓጊዝናዮ ምናልባት ሞራል ገይሩ እውን ኣብ ልዕሊ እቲ ስርዓት ክለዓል ይኽእል እሞ ውደባታት ፈጢሩ እውን ምናልባት ዓበይቲ ዓዲ ኣለዉ፣ ህዝቢ ኣለዉ እውን ኣብቲ ናይ ትራንዚሽናል ኹን ወላ ካልእ ክስታይ ክካፈሉ ከም ግን ዓቕሚ የድሊ። እቲ ስርዓት ዓቕሙ ገቢቱ ዘሎ ነገር ዋላ ካብ ማዕድን ዝረኸቦ ድዩ፣ ካብ ረሚታንስ ዝረኸቦ ድዩ፣ ማለት ካብ ሓዋላ ዝረኸቦ ድዩ፣ ገለ ኩሉ ነቲ ዝከኣሎ ኣብ ስልጣን ንምፅናሕ ዘይገብሮ የለን። ንኣብነት ኣብ ትግራይ ዝተገብረ ውግእ ኦፍኮርስ ክንደይ ሰራዊት ተኻፊሉ፣ ክንደይ ህዝቢ፣ ክንደይ ትሕዝቶ ጠፊኡ፣ እቲ ህዝቢ ዝርካቡ ዘይብሉ፣ እዚ ኩሉ ትርእይዎ ኣለኹም፣ ክንደይ ሪሶርስስ ወይ ክንደይ ጸጋታት ፈሲሱ ኣሎ። ክንሓብኦ ዘይንኽእል ነገር ዋላ ሓንቲ ነው፣ ፍሉጥ እዩ ነው። ስለዚ እዚኣ እየ ዝብል። እታ ራብዓይቲ እንታይ ምበልኩ፣ ሰሚናራት ክግበር ኣለዎ። ዋላ ነፍሲ ወከፍና ገንዘብ ኣዋፂእና፣ ኦፍኮርስ እሱ እዩ ዘድሊ፣ ሰሚናራት ክግበር ኣለዎ። እቲ ሰሚናራት ከዓ ብሓደ ወይ ክልተ ውድባት ዝተዓብለለ ዘይኮነሲ ህዝባዊ ሰሚናራት ክግበር ኣለዎ። ህዝባዊ ሰሚናራት ዋላ ካብቶም ናይ ተደናገፅቲ ናይቲ ስርዓት ከይተረፈ ይፅውዑ፣ ይምፁ ይምፁ፣ ናቶም ስርዓት ናቶም ስራሕ። ምክንያቱ ፍሉጥ እዩ ነው፣ ርእይዎ ኣለዉ። ደንቆሮ እንተዘይኮንካ ወይ ከዓ ብሓደ ሓደ ነገር እንታይ ዝበሃል እንተ ናትካ ውልቃዊ ረብሓታት ገለ ከተውሕስ ኢልካ እምበር እቲ ነገር ፍሉጥ ስለ ዝኾነ ሲ ፀዊዕኻ እዚ ዓብዪ ጉባኤታት ክካየድ ኣለዎ እየ ዝብል ኣነ። እዚኣ ጉባኤ እንተኸይዱ ምናልባት ዓቕምን ሓይልን ኣጥሪና ነቲ ብወፃኢ ዝመፃና ዘሎ ንዓድና ዘሸግር እንኮላይ ካብ ኢትዮጵያ፣ እንኮላይ ካብ ኢትዮጵያ ንኣብነት ካብቶም ንሪኦም ኣለና ነው ዛረብዎ ዘለዉ ዘሕዝን ነገር፣ ንዖም እውን ክንምክቶም ንኽእለሉ ዓቕምን ብቕዓትን ከነጥሪ ንኽእል ኢና። ምክንያቱ እቲ ዘጥረናዮ እቲ ዝተዛረብናዮ እውን ስፒል ኦቨር ወይ ከዓ ናብቲ ውሽጢ ሃገር ከይዱ ብከምኡ ክዋዕዋዕ ይኽእል እዩ። ንኣብነት ከምኡ እዮም ገይሮም ኣብ በዓል ግብፂ፣ ኣብ በዓል ቱኒዝያ ንኣብነት፣ ካልኦት ሃገራ ካልኦት ቦታታት እውን። ስለዚ እዚኣ ኢና ክንገብር ዘለና። እዘን ኣርባዕተ ነገር እዚአን እየን። የቐንየለይ። ብጣዕሚ ፅቡቕ ፕሮፌሰር። ናብ ቀፃሊ ሕቶን ሜይቢ መዛዘምን ቅድሚ ምእታውና ናብ ገዛ ክምለስ፣ ዝኾነ ሕቶ ወይ ከዓ ርእይቶ ዘለዎ ከቕርብ ዕድመኩም። ኦኬ ዕቑባይ። እወ እወ። እወ ሰምዓካ ኣለኹ ዕቑባይ። ከመይ ቀኒኻ ዶክተር? መምህር ብጣዕሚ ግዜኹም ኣጥፊእኹም ምሳና ከምዚ ዓብዪ ኣስተምህሮ ክትህቡ ምምፃእኹም ብጣዕሚ የሐጉስ። ደጋጊምኩም ምምፃእኹም ዝሓለፈ ሰሙን እውን ቅድሚ እውን ምሁር ዘርኡ ከዓ ዘይሕለል ግዜን ገንዘብን ሓንጎልን ተለኻ እግዚኣብሄር ይሓግዝካ። ኣትኹም ዘለኹም ከዓ መብዛሕትኹም እኳ ዳርጋ ፈሊጠኩም ኣለኹ። ዓርከይ በረኸት ከዓ መፅኦም ኣለኹ ካብ ሳንተረዛ። ብዝኾነ ናብ ሕቶይ ክኣቱ ግዜ ከይጥፍእ፣ እቲ ዝያዳ ኣብቲ ሕጂ ዝሓለፈ ኣስተምህሮታት ዕሙቕ ዝበለ ኣስተምህሮ ብዛዕባ እቲ ሓፈሻዊ ቁጠባዊ ነገራት እዩ ነይሩ። ናይ ሎሚ ግን ዝያዳ ፅቡቕ ነገር ክንገብሮ ዘለና ኣብዚ ሕጂ ዘሎ ኩነታት ኣብ ኤርትራ ብፍላይ ኣገዳሲ ዝኾነ እዩ ነይሩ ናይ ሎሚ እቲ ሓበሬታ። ብጣዕሚ ፅቡቕ እዩ። እቲ ሽግርና መቸም እቲ ምጥርናፍ፣ ምዝራብ፣ ስርርዕ ምግባር፣ ሓበሬታ እንተኣሽሙ ሓበሬታ ናብ ኩሉ ምዝርጋሕ ዝኣምሰለ ነገራት ኩሉ ጠቒስካዮ ኣገዳሲ ነገር እዩ። ክግበር ከዓ ዘለዎ ናይ ግድን እዩ። ንሱ ከዓ እቲ ሽግር ከዓ ዝፀንሐ ከዓ እቲ ዝሓለፈ ግዜ ውድባት በብወገኖም ነናቶም ይንቀሳቐሱ እሞ ኣንፃር እቲ ስርዓት ክንዲ ዝቃለሱ ነንሕዶም ይተዃተኹ። ህዝባውያን ማሕበራት እውን ከምኡ፣ ዋላ እቶም ኢንዲቪዥዋል ውልቃዊ ነገራት እውን ከምኡ ነይሩ። ሕጂ እዚ ሕጂ ዘሎ ግዜ ግን ዝያዳ ይቀርበና ስለ ዘሎ ሲ ጠቂስካዮ እንድኻ ክንዛረብ ኣለና፣ ክንዛረብ ኣለና፣ ኣኼባ ክንገብር ኣለና፣ ምስ ህዝቢ ክንመያየጥ ኣለና ገለ ኢልካዮ እንድኻ። ዝያዳ ኣነስ እንታይ ምበልኩ፣ ኣሎ ምንቅስቃሳት እውን ኣሎ ዝበልካዮ፣ ሮድማፕ ዝብል ፖለቲካዊ ቅርፃ ናይቲ ዝመፅእ መንግስቲ፣ ቁጠባዊ ነገር ድዩ፣ ማሕበራዊ ነገር፣ ብዙሕ ዝተፈላለዩ ምሁራት ከምዚ ከማኻ ብዙሕ ዘቕርብዎ ኣሎ፣ ከም ናይ በዓል ስኒት መደባት ዝወፀ ኣሎ፣ ካልኦት ካልኦት ዋላ ውድባት ናይ ባዕሎም ሮድማፕ ኣሎ፣ ኩሉ ኣሎ እንድዩ። እዞም ምህራት ከም በዓል ንስኻ ዝኣምሰሉ ኩልኩም ተጠራኒፍኩም ገለ ኔትወርክ ተዝግበር እሞ ኣብ ዝተፈላለዩ ቦታታት ዝያዳ ከምዚ ዝብሎ ዘለካ ሰሚናራት ይግበረሎ እንዲ ዋላ ፓልቶክ ገለ ግን ዝያዳ ግን ንፁህ ዝኾነ ነዚ ዝበልካዮ ነዚ ህጂ ብፍላይ ገለ ነገር እንድሕር ተረኪቡ ነቲ መንግስቲ ጠጠው ክነብሎ ንኽእል መንገዲ ንምግባር ብዝያዳ ምስቶም ኩሎም ከማኻ ዝኣምሰሉ ምሁራት ናይ ሓባር ጥርናፈ ክግበረሉ ዝኽእል መንገዲ ኣሎ እንተ ኮይኑስ እንታይ ከ ክግበር ኣለዎ? ንሕና ከዓ ከም ሓፋሽ ከዓ ነቶም ኩልኩም ምሁራት ከዓ ክንዲ ኣብ ዝሓለፈ ግዜ እቲ ንምሁራት ምፅራፍ ንገለ ምፅራፍ ሱርካ እንዲ ነሩ እቲ ናህና ኣተሓሕዛ፣ ንሕና እውን ብኡ መሰረት ከዓ ክንስዕቦ ንኽእል ነገር እሞ ወይ ተገብረ ነገር እንተልዩ ንስኻን ከምኻ ዝኣምሰሉ ብፆትካን ወይ ከዓ ብሕጂ ብፍላይ እቶም ምሁራት ነዚ ኣስተምህሮ እዚ ዝያዳ ህፁፅ ዝኾነ ነገር ክግበር ዝኽእል እቲ እንታይ ኣሎ ትብል? የቐንየለይ። ፅቡቅ ሕቶ እዩ። እንታይ ምስለካ፣ እዚ ክንገብር ኣለና፣ እዚ ክንገብር ኣለና፣ ከምዚ እዩ ከምዚ እዩ እንተበልና ሓንቲ ንእሽተይ ነገር ኢና መስርሕ ኢና ነካይድ ዘለና እምበር ሙሉእ ኣይኮነትን። እታ ምልእቲ ፍሬምወርክ ወይ እታ ምዕሪት ኣይኮነትን። ሕጂ ፅቡቅ ኣለካ። እቲ ዝበለፀን ዝሓየለን ትግባረ ኣብ ምትግባር እዩ። እቲ ነገርሲ ኣብ ምትግባር እዩ። ሕጂ ኣነ እንታይ ምበልኩ መስለኩም? ሕጂ ንኣብነት ሓፈሻዊ ኣኼባታት ክግበር ኣለዎ፣ ጉባኤታት ክግበር ኣለዎ ገለ ኢለ። እንተኾነ ግን ከመይ ኢና ንገብሮ መስለካ? ሕጂ ከም ዝበልካዮ ምሁራት ጥራይ ኣኼባ ምግባር ኣነ ኣየዋናውነንን። እንታይ ምሁራት እሞ ተዛሪብና ፈልጦ እንዲ ኣነ ክንደይ ዓመታት ዝበለናሉ ተዛሪብካ ሆሆ ኢልካ ከይድካ ዋላ ሓንቲ ትገብሮ ነገር ኣብ ትግባረ ከመይ ጌርካ ናብቲ ሓፋሽ ናብቲ ግራስሩትስ ከመይ ጌርካ ናብቲ ሓፋሽ ትበፅሕ ነቲ ዝርድኦ መንገዲ ካብዚ ዝዓቢ ነገር የለን። እሱ እዩ እቲ ዝዓበየ። ኦኬ እምበኣር ስምዓኒ፣ ንኣብነት እንታይ ምበልኩ መስለካ? ኣነ መጀመርያ ኣብቲ ማክሮ ጉባኤ ትገብር። ማክሮ ማለት ሲ ሓፈሽ ዓብ ጉባኤ ትገብር እሞ ከምዚ ከማኻ ዓበይቲ ዓዲ ፍሉጣት ሰባት ክገብሩ እዮም ዝበሃሉ ብጠቂምካ ኮነ ወላ እውን መሪፅካ ኮነ ወይ እውን ባዕላቶም ክስታይ ተኣኪቦም ይዛረቡ። ካብኡ እንታይ ኢኻ ትገብር መስለካ? ታስክ ፎርስ ኢኻ ተውፅእ። ትግባረ ዕማም፣ ሓይሊ ዕማማት ኢኻ ተውፅእ። ሓይሊ ዕማም ይብልዎ ብትግርኛ ታስክ ፎርስ። ሕጂ እንታይ እየን ዘን ታስክ ፎርስስ? ናይ ቁጠባ፣ ናይ ቴክኒክ፣ ናይ ሃገረ ዳውላ መስርሕ ወይ ከዓ እንታይ ዝበሃል ስቴት ፎርሜሽን ፕሮሰስ ንብሎ ብእንግሊዝ፣ ንከምኡ ዝገብሩ ብምሉኡ ነቲ መንግስታዊ ምሕደራ፣ ሃገራዊ ምሕደራ ወይ እቲ ናይ ሃገርነት መስርሕ ከነካይድ ኣለና። ዋላ ሓንቲ ምርጫ የብልና፣ ዝተመስርሐ ሃገርነት የለን ኣብ ኤሪትራ 30 ዓመት ሙሉእ ወሲዱ። ስለዚ ንዕኡ ክኣልዩ ዝኽእሉ ናይ ትግባረ ዕማማት ወይ ከዓ እዚኦም ታስክ ፎርስ ዝበሃሉ ሓይሊ ዕማማት ክንገብር ኣለና ኣብ ኩሉ ቦታ። ሕጂ ንሶም ከመይ ኢሎም ይምፅኡ እንተልካ ሽዑ ናይ ምሁራትን ናይ ፈላጣትን ናይ ተመክሮ ዘለውን ሽዑ እቲ ተራ ናቶም ይመፅእ። ሕጂ ንዓይ እንተ ደኣ ሓቲትካኒ ኦኬ ብዛዕባ ቁጠባስ ንኤሪትራ ከነልዕላ እሞ ዳሕራይ ድሕሪ እዚ ዝመፅእ ዘሎ ሓዳሽ ኤሪትራ ወይ ድሕሪ እዚ ስርዓት እዚ እንታይ ክንገብር ኣለና እንተልካኒ ናተይ ብሉፕሪንት ኣለኒ፣ ናይቲ ዝበልካዮ ኩሎም ኣለዎም። ስለዚ ሽዑ ኮፍ ኢልና እቲ ኮሚቲ፣ እቲ ቴክኒካል ኮሚቲ ማለት እዩ፣ ተሓባቢርና ክንሰርሖ ንኽእል ኢና። ንሱ ኣብዚ ኣብ ዓድና ጥራይ እሞ ኣብ ሽግር ዘሎ ዓዲ ዘይኮነስ ዋላ በዓል ኣሜሪካ፣ ጀርመን ኩሎም ብኸምኡ እዮም ዝሰርሑ። ንኣብነት ዛር ዝበሃሉ ኣለዉ፣ ትፈልጦ ኢኻ ኣብ ኣሜሪካ ዛርስ፣ ዛርስ እንታይ እዮም እዚኦም ዝገብሩ? እዚኦም ስርሖም ምምኻር እዩ ነቲ ፕሬዚደንት። ፖሊሲ ቀሊል ኣይኮነን መንግስቲ ኣሜሪካ ምምራሕ ምምሕዳር። ስለዚ ነቲ መንግስቲ ኣብቲ ኤግዘኪቲቭ ቦዲ ወይ ፕሬዚደንትን ምክትል ፕሬዚደንትን ንዕኡ ዘማኽሩ ኣለዉ። ኢኮኖሚክ ኣድቫይዘርስ ዝበሃል፣ ካውንስል ኦፍ ኢኮኖሚክ ኣድቫይዘር፣ ካውንስል ኦፍ ሄልስ ኣድቫይዘርስ፣ ከምኡ እንዳበሉ ብዙሓት ብዙሓት ኣለዉ። እሳቶም እንታይ እዮም ዝገብሩ? ተዛሪቦም ሽግር ሪኦም ሪኮመንዴሽንስ ኣምፂኦም ከምኡ እውን ናይ ትግባረ ዝርዝራት ኣቕሪቦም የቕርቡ። ስለዚ ዳሕራይ እቲ መንግስቲ እዚ ኩሉ ዝዛረቦ ዝፅሕፎ ዝፍርሞ እንተሪኢኻዮ ሰባት ሰሪሖምሉ እዮም። ኣብ ዓድና እኮ እቲ ዓቢ ፀገም እኮ እቲ ዝገብር እቲ ዝዛረብ ከምኡ ዝበሃል ነገር የለን። ሞኖፖሊ። ቨሪ ኣንዩዥዋል እምበር ማለት እንታይ ኢና ክንብሎ እሞ ኣሸጋሪ ነገር እዩ። ስለዚ እዚ ኢና ክንገብር ዘለና፣ እታ ዝነገርካ እታ ዝሓተትካ ንክምልሰልካ እንዴ። ስለዚ መጀመርያ ጉባኤ እሞ ነካይድ፣ ካብኡ ሓሳብ ይመፅእ። እቲ መንግስታዊ ኣሰራርሓ ወይ መሪሕነት ኣሰራርሓ፣ እቲ እንታይ ዝበሃል ሃገረ ዳውላ መስርሕ ወይ it means national state ማለት እዩ። መስርሕ ብምሉኡ በቲ ናይ ቴክኒካል ናቱ ድዩ፣ በቲ ናይ ማክሮ ወይ ናይቲ ከባቢያዊ ናቱ ድዩ፣ በቲ ናይ ፅልዋታቱ ድዩ፣ ኣብ ሃገር ዘሎ ከመይ ገይሩ ኢንኮርፖሬት ክኸውን ይኽእል ወይ ምስኡ ክተሓናፈፅ ይኽእል፣ እዚታት ቴክኒካዊ መስርሕ ስለ ዝኾነ ሰባት መሪፅካ ቮለንቲር ይኹኑ ዋላ እውን ዘሎ ነገር ክግበር ከኣል እዩ። እቲ ሕጂ ንዓና ዘድልየና ዘሎ ከመይ ጌርና ናብቲ ህዝቢ ንበፅሕ፣ ኣውትሪች ዝበሃል ኣሎ። ከመይ ናብቲ ሓፋሽ ትበፅሕ፣ እዚኣ እያ ክንገብራ ንኽእል። እሱ ፀገም ኣይኮን። መጀመርያ ንተኣከቡ እሞ ኩሉ ሰብ ኣይኮንካን ትእክቦ፣ ተወሰኑ ሰባት ክገብሩ ዝኽእሉ ካብዝን ካብዝን ኣዋፂእኻ በብሞይኦም በብተመክሮኦም ኮፍ ተብሎም ይዘራረቡ ነፃ ኮይኖም። ካብኡ ዳሕራይ ናይ ትግባረ ዕማም ወይ ከዓ እዚ ናይ ሓይሊ ዕማም ፕሮፌሽናል ማለት ቴክኒካል ኣዋፂእኻ ዳሕራይ እቲ ኣሰራርሓ ቀስ እንዳበለ ይቕፅል። ከምዚ እዩ ዝግበር። ሕጂ ንኣብነት ኣብ ትግራይ እንተሪኢኹሞ ግዜያዊ ምምሕዳር ኢሉ ኣብይ ገለ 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 ረቂሑ ገይርዎ ኣሎ። ግን ንሳቶም ንርእሶም እውን ብቕዓት ስለ ዘይብሎም ከምኡታት ዓይነት ክገብሩ ይከኣሉን ተፅዕኖ እውን ክህልዎም ይኽእል እዩ ወዘተ። ንሕና ከምኡ ኣይንደልን ኢና። ሓደ መፂኡ ኮሎኔል ክፃወተልና ወይ ጀነራል ክፃወተልና ወይ ሓደ ናይ ወፃኢ ኣይኮነን። እንተ ደኣ ብቕዓት ኩሉ ኣፅሪናዮ ከምዚ ሕጂ ሓደ ሓደ ሰባት ብእኩብ ዝገብርዎ ዘለዉ ንሱ ኣይንንዓቆ፣ ኢንፑት እዩ። ግን ኣብ መጨረሻ ኣፃፊፍና ኣፃፊፍና ሓደ ስትራቴጂክ ፖሊሲ ወይ ፕላን ነውፅእ። ነቲ ስትራቴጂክ ፕላን ከዓ ኣብቲ ናቱ ኢምፕሊመንቴሽን ወይ ትግባረ ከዓ ከም ዝበልኩኻ ቴክኒካል ሓይሊ ዕማም ፈላጣት በብሞይኡ ጌርና ክንገብሮ ንኽእል ኢና። መሊኦም ኣለዉ እዚ መሊኦም መሊኦም። ስለዚ the only thing ድፍረትን ሓላፍነትን ንሃቦም። ነቲ ስርዓት ከዓ በቲ ንዕኦም ፈጢርዎ ዘሎ ሕማቕ ዝኾነ ኢንቫይሮንመንት ወይ ሕማቕ ዝኾነ ኩነታት ንዕኡ ነልግሰሉ ወይ ንዕኡ ነመሓይሸሉ፣ ነቲ ሰብ ከዓ ርእሰ ተኣማንነት ምእንቲ ክሓድሮ ንገብረሉ ኩነታት ክፍጠር ኣሎ። እዚ ኩነታት ብምንታይ እንተኢልና ንኣብነት ሕጂ ብምዝራብ ከምዚ ሕጂ ንገብሮ ዘለና፣ ሓደ ሓደ ነገራት ንኣብነት ሕጂ ሰሚናራት ምግባር፣ ኮንፈረንስስ ምግባር ብፍላይ ኣብዚ ሕጂ እዋን ቀሊል ኣይኮነን። ግዜና ወሲድና እንተ ነቲ ዓዲ ንደልያ ኮይንና ከምዚ ኢና ክንገብር ዘለና። ወዲእ ኣለኹ። ብጣዕሚ ፅቡቕ ፕሮፌሰር። ዌል፣ ፅቡቕን ኣካታዕን ኣርእስቲ እዩ። ስለዚ ካልኦት ኣብዚ ርእይቶ ትህብዎ ወይ ሕቶ ተልዕልዎ ቀፅሉ። I think ብኸምኡ ኢና ክንውድኣ፣ ምኽንያቱ ንኹሉ ተናኺፍዎ ስለ ዘሎ። ንእሽተይ ዶ ክውስኽ ሓንቲ? ፅቡቕ ፅቡቕ። ብሓፂሩ ሲ ዕቁባይ እንታይ እየ ዝብል ዘለኹ መስለካ፣ እዚ social mobility, mobilization and political stability ከድልየና እዩ። መጀመርያ ኣብዚ ኢና ክንሰርሕ ዘለና። ነቲ ህዝቢ ከመይ ጌርና ነዋፍሮ፣ ከመይ ጌርና ዓቕምን ትሕዝቶን ኣብቲ ጉዳይ ከዓ ከም ዝኣቱ ጌርና ክሳይ ንገብሮ ነብሎ ማለት ንዕኡ ነዋፍሮ። እታ ካልኣይቲ ከዓ እዚ ፖለቲካል ስታቢሊቲ፣ ፖለቲካል ስታቢሊቲ ማለት ፖለቲካዊ ክስታይ ከድልየና እዩ። እዚአን ክልቲአን ኣድላይ እየን ቅድሚ ናብ ቁጠባን ናብ ገለን ምሕላፍካ ማለት እዩ። ምክንያቱ መንግስታዊ መስርሕ እየን ነው እዚአን። ስለዚ እዚአን ኢና ክንገብረን ዘለና። ወዲአ ኣለኹ። ኦኬ፣ ዓምር መፂኻ ነርካ። ከፊተ ኣለኹ። እዚ ፕሮፌሰር መንግስትኣብ ዝበሎ ኩሉ ይሰማማዕ እየ። ግን ክልተ ነጥቢ ኣለዋ ንዓይ እንታይ ትብሎ ዝገብራኒ። ሓንቲ እቲ ነገር ብጣዕሚ ቅልጡፍ እዩ ዝካየድ ዘሎ። ቀዲምካኒ። እንተ ደኣ ደንጒና ፅባሕ it will be too late ከይከውን ክንሓስበሉ ኣለና። እታ ካልኣይቲ ድማ እዚ ስራሕ መን ይግበሮ፣ መን እቲ ሞቢላይዜሽን ዝገብር፣ ብኸመይ ይኸውን ኣብኡ እንተተዛረብና ፅቡቕ ነይሩ። ምክንያቱ ንኣብነት ሕጂ ብዙሓት ውድባት ኣለዋ፣ ባይቶ ኣሎ፣ ገለ ኣሎ። እዚኦም እንታይ ክኸውን ኣብኡ ክሰርሑ ድዮም ወይስ ምስኣቶም ፓራሌል ክንሰርሕ ዲና ማለት ድዩ ወይ ናይ ሲቪክ ሶሳይቲ ማለት ድዩ? እቲ ስራሕ ኣገባብ ኣብኡ ተንዛረብ ፅቡቅ ነይሩ። ኣብ ግብሪ ክንኣቱ ንምንታይ ኣብ ቁሩብ ትክፍ ተነብላ እቲ ግዜ ይኸይድ ኣሎ ቅልጣፈ፣ እቲ ለውጢ ብጣዕሚ ቅልጡፍ እዩ ዘሎ። እቲ ሜካኒዝም ድማ ከመይ ጌርና እዚ ኣብ ግብሪ ነውዕሎ ዝብል ሕቶታት ኣለዋኒ። Thank you። ፅብቕቲ ሕቶ። ፅብቕቲ ሕቶ እያ። ሰለስተ ነገራት እሞ ንክፈሎ። ፖለቲካ ውድባት ዘካይድኦ ተወደባ፣ ሲቪክ ማሕበራት፣ ከምኡ እውን ሳልሳይ ከዓ ተሓፋሽ ህዝቢ። ናቱ እኮ ኣሰራርዓ ኣለዎ እኮ ተሓፋሽ ህዝቢ። ናቱ ኣለዎ እኮ ዝራኸበሉ መንገድታት ኣሎ። ንዑ ኣይንንዓቆ። መርዓ ኣሎ፣ ናእሽቱ ነገራት ዘልዕል ዘሎ ካልእ ብዙሕ ነገር ኣሎ ሰባት ዝራኸብሉ። ኣነ ሕጂ ክንደይ ግዜ ተዓዲመ ኣብ ሓደ ሓደ ቦታታት ሶሻል ዝኾነ ነገር ከይደ ኣለኹ። ብኸምኡ 8 10 ሰብ ተኣኪብካ ሃላኻ ትዛረብ። ስለዚ ኣብዘን ሰለስቲአን ውዳበታት ክንብርታዕ ኣለና በሃላይ። ከምዚ ሕጂ ዝሓተትካኒ እታ ፖለቲካ ውድባት እያ። እታ ፖለቲካዊ ውድባት ነናተን ኣይዲዮሎጂ ኣለወን፣ ነናተን ኣሰራርሓ ኣለወን፣ ነናተን መትከል ኣለወን። ርግፅ ኣብ ሓደ ነገር ግን ዝዓስልኦ ነገር ኣለዋ። ንኣብነት ኣርባዕተ ድየን ሓሙሽተ ዓላማታት ብሓደ ክስራዓ ክእላ እየን። ሓንቲ ካብአን እንታይ እያ እንተኢልና ነዚ ስርዓት እዚ ኣሊኻ ወይ ምስ ተኣልየ ሃገር ልኡላዊት ሃገር ምውሓስ ምቕፃል ዝብል ሕጂ ናይ ኩልና ዕማም እዩ። ዋላ ሓደ ካልኣይ ሓድነት ናይ ህዝቢ፣ እዚአን ከዓ እታ ዝዓበየ ዕማም እዩ። ህዝብና ካብ መጀመርያ እስካብ መጨረሻ ሓድነቱ ኣስሚሩ ከም ሃገር ሃገረ ዳውላ ክፈጥር እንተኮይኑ ቀፃሊ ዝኾነት ምዕብልቲ የድልየና እዩ ሓድነት። ንሕና ሓድነት ሓድነት ኢልና እውን ዝንሽገረሉ ኣይኮነን። በዓል ሲንጋፖር በዓል ገለ ከማን 10 ዓይነት ህዝቢ፣ በዓል ስዊዘርላንድ ከማን ሓድነት ገይሮም ይነብሩ ኣለዉ። እንታይ እያ እታ ናታቶም ሻጥር ወይ እንታይ እያ እታ ብልሓት እንተኢልና ንዓ ከነምፅኣ ዘይንኽእለሉ ምኽንያት የለን። ምሁራት እውን ኣለውና ኣብዚ ስነ ናይ ህዝቢ ዝሰልጠኑ ሰባት እውን ዝዛረብሉ ኩነታት ኣሎ፣ ፅሑፋት እውን ኣሎ። ንዕኡ ክስታይ ክግበር ይከኣል እዩ። ስለዚ እንታይ እየ ዝብል ብሓፂሩ ኣብቲ ዘሰማማዓካ እተን ፖለቲካዊ ውድባት እውን ብዝተኻእለ መጠን ተበግሶታት ክወስዳ ኣለወን። መቸስ ንሓደ ሰብ ደፊእካ ተምፅኦ ነገር እንታይ እንተኢልካ ዓቕምን ሓይልን ክህልወካ ከሎ እዩ። እቲ ህዝቢ ካብ ታሕቲ ንላዕሊ ከይንኸይድ ነቲ ህዝቢ ተበዲሉ ኣሎ። በዝን በዝን ን50 ዓመት ንገለ ዓመት እዚ ዘሎ ስርዓት ዝገበሮ ናይ ዝገደፎ ሕላገት ዝገበሮ ናይ ስነ ኣእምራዊ ሕፅበት ኣእምሮ ቀሊል ኣይኮነን ንክኸይድ። እዚ ኤማኑኤል ካንት ዝበሃል እንታይ ኢሉ፣ እዚ ፊሎዞፈር እዩ፣ ምናልባት ትፈልጥዎ ትኾኑ ኢኹም። ሰብ ሰብ ዝገብሮ ሲ ነፃ ኣተሓሳስባ ክህልዎ ከሎ እዩ ዝብል። በቃ ስለዚ ነፃ ኣተሓሳስባ ንክንፈጥረሎም ካብዚ ኣትዮሞ ዘለዉ ናይ ሕፅበተ ኣእምሮ ደልሃመት ቀሊል ክመስለና ክእል እዩ፣ ቀሊል ግን ኣይኮነን። ስለዚ ኣብኡ ብዝተኻእለ መጠን ክንነጥፍ ኣለና። ከምቲ ዝበልኩ ከዓ እተን ውድባት እውን፣ ምክንያቱ እንታይ ማለት እዩ፣ ንሕና ከምዚ ከይሓረዱ ሓዊ ውንደዱ ከይኮነና ገና ንገና እሞ ሕራይ ኢልና ዳሕራይ ፅባሕ ንጎብ ሽግር ከይንኣቱ እሞ ንኣዛብእ ቀትሪ ወይ ንኣዛብእ ለይቲ ከይንፍጠር። ስለዚ እሱታት ክንጥንቀቀሉ ስለ ዝግባአና ኣነ ነተን ፖለቲካውያን ውድባት እሞ ነህለ ኣፉን ዕርበቱን በፂሑ ኣሎ፣ ትደልይዋ ዲኹም እታ ሃገር ኣይትደልይዋን ኢኹም። ፅባሕ ንጎ ኣፎም ሃ ሃቢሎም ዝፅበዩ ኣለዉ። ኦልሬዲ ተዳልዮም ዝፅበዩ ኣለዉ። ራእይዎም። ስለምንታይ ንኤሪትራ ኣብ ከባቢ ቀይሕ ባሕሪ ዋላ ሓደ ናይ ኣሜሪካ ኣብ ጅቡቲ፣ ፈረንሳይ ኣብ ጅቡቲ፣ ቻይና ኣብ ጅቡቲ፣ ገለ ኣብ ጅቡቲ ከዓ ስለምንታይ ኣብ ኤሪትራ ይኣትዉ? እንታይ እዮም ዝፅበዩ ዘለዉ? ይርዳኣና ዘሎ ንኢትዮጵያ እዮም ዝፅበዩ ዘለዉ ወይ ዘይነግረኩም። That's they are waiting for it። ናይ ኤሪትራ ሃገርነት ኣነ እንድዒ ዝቕበልዎ። ስለዚ ንሕና ኢና ክንብርትዕ፣ ጉዳይና ጉዳይና እዩ። ስለዚ እተን ፖለቲካ ውድባት እውን ብከምዚ ክኸዳ ኣለወን እየ ዝብል። ወዲኤ ኣለኹ። ካልኣይ ከዓ እተን በርጌሳት፣ እተን ሲቪላዊ በርጌሳት ከዓ ስርሐን ክሰርሓ ኣለወን። ይመጠጥ። ኦፍኮርስ ተወፋይነትን ግዜን ፀጋን የድሊ፣ ሪሶርስስ ማለት እዩ። ሰብኣይን ፈቲኽን ጭሕምን ፀሊእኽን ዝበሃል ምስል ኣሎ። እንተ ደኣ ሃገር ክትህልወና ኮይና፣ እንተ ደኣ፣ ምክንያቱ እዚ ስርዓት እዚ ዝገደፎ፣ ዝገድፎ በሰላ ኣይትጠራጠሩ። ድሕረይ ሳዕሪ ኣይትብቆላ፣ ኣብ ድሕረይ ዳንዴር ኣይትብቆላ ስለ ዝኾነ ነቲ ዳንዴር ቆሪፅና ከነልግሶ ኣለና። እዚኣ እንተ ክንገብር ከዓ ተወፋይነት ሓተና። ካልእ እሞ እንታይ ኢና፣ ካብ ምንታይ ኢና ከነምፅእ እሞ? ህዝቢ፣ ንህዝቢ ጥራይ ዕድል ንሃቦ። ህዝብና ከም ትርእይዎ ከዓ ናብርኡ ከጣጥሕ፣ በዚ ከምዚ ክሕግዝ፣ በቲ ክሻቐል፣ በቲ ፕሮፓጋንዳ ዝመፁ፣ በቲ ከዓ ኮነ ኢሎም ከዓ ካድረታት ናይ እቲ ስርዓት ዝገብርዎ ዘለዉ መናወራታት ይኹን ንሓንሳብ ብገዝኡ መፅዎ፣ ንሓንሳብ ብዋንነቱ መፅዎ፣ ንሓንሳብ ብዙሕ ነገር እዮም ዝመፅዎ። ምክንያቱ ንሳቶም ከዓ they are fighting to survive። በቃ ንክቕፅሉ ይቃለሱ ኣለዉ። ግን ኩነታት ኣብ ከምኣ ኣይኮነትን ሕጂ። ምናልባት እመኑኒ፣ ሳልሕ ከምኡ እውን ዓማር፣ እቲ ኣነ እንታይ ይረኣየኒ መስለኩም? ኣነ ታሪክ ኣንቢበ ነይረ። መንግስታት ክልወጡ ከለዉ ሲ ብምንታይ፣ ንኣብነት ሕጂ ዝወፀሎም ዲክታተራት ነው፣ ከም በዓል ሶቮዳ ሚሊሶቪች ናይ ዩጎዝላቪያ፣ ቀደም ዝነበሩ እውን ከም በዓል ቦካሳ፣ ከም በዓል ኢዲ ኣሚን፣ እዚኦም ከመይ ኢሎም ወዲቖም እንተኢልኩም፣ እመኑኒ፣ እቲ ናይ ወፃኢ ፅልዋ እዩ ቀቲልዎም። ነቲ ህዝቢ ደኣ ሕምሹኽሹኽ ኣቢሎም ኣብ መጉእ ገይሮም ጥሒኖም እዮም ነይሮም። እቲ ናይ ወፃኢ ግን ጠምቀም፣ ዋላ እዞም ናይ ካምቦድያ ከመይ ሩዥ፣ ፖልፖት፣ እዚኣቶም እውን እኮ ቬትናማውያን መፂኦም ድዋዕዋዕ ኣቢሎሞም። ምክንያቱ ክተናኽፎም ጀሚሮም፣ ክባእሱ ጀሚሮም። እቲ ናይ ወፃኢ ፅልዋ እሱ ከይቀደመና ከሎ ሕጂ ተዳሊና ንፅናሕ። እንተ ደኣ ቀዲሙና ፅግዕተኛነት እውን ክመፅእ እዩ። ምክንያቱ ኣብዛ በላዕተኛ ዓለም እሞ ኣብቲ ተኣፋፊ ዝኾነ ዞና እንተለና ኣሸጋሪ ነገር ክኾነና እዩ። ስለዚ ኣነ እንታይ እየ ዝብል፣ ብሓፂሩ ማጂክ ዝኾነ ሶሉሽን የብለይን። እንታይ ደኣ ኣብቲ ጉዳይና እዚ ንገብሮ ዘለና ስፋሕ ዝበለ፣ ዋላ እውን በዚ ሕጂ ንብሎ ዘለና ዘይኮነስ፣ ብስነ ስርዓት ጌርካ ተኣኪብካ፣ ሰባት መሪፅካ፣ እሂን ምሂን ኢልካ፣ ካብ ኩሉ ሕብረተሰብ ዝተዋፀአ ጌርካ፣ ፖለቲካዊ ኣረኣእያኻ ብዘይገድስ፣ ስምዑ ክደግማ እየ፣ ፖለቲካዊ ኣረኣእያኻ፣ መትከልካ፣ ናይ ውድብካ ፊሎዞፊ ይኹን ዋላ ኣይዲዮሎጂ ብዘየገድስ፣ ፕሮግራማት ብዘየገድስ፣ ኣብቲ ከረዳድኣካ ዝኽእል ኣብቲ ማክሮ ኢሹ ሃገር እንታይ ዝበሃል መስርሕ ሃገርነታዊ ዳውላ ድሕሪ እዚ ስርዓት እዚ ኢሉ ሓደ ፕሮጀክት ወፂኡ ክስርሓሉ ኣሎ። ፔሪየድ። ካባና ዝበዝሕ ከዓ የለን፣ ኣይገብሮን እዩ። ዝበዝሕ ክእለት ዘለዎ፣ ሪሶርስስ ዘለዎ፣ ትምህርቲ ዘለዎ ከዓ ኣብዚ ወፃኢ ዘሎ እዩ። ስለዚ ካብ መን ኢና ክንፅበ? ካብ መን እምበር እዚኣ ትመፅእ እዛ ንሪኣ ዘለና ትሬንድ ወይ ኩነታት ናበይ ከም ተምርሕ ፍሉጥ እንዲ፣ ፍሉጥ ፍሉጥ ንለባማት ከምዚ ከማኻትኩም ሲ ኣምተሉ፣ እዛ ፍሉጥ እዩ። ዋላ ዝተዘርበ ተተዘርበ እቲ ናቱ ዲያሌክቲካዊ መስርሕ ኣለዎ። እቲ መስርሕ፣ እቲ ኦብጀክቲቭ ሪያሊቲ ማለት እቲ ወድዓውነት ክንጎት ኣይንኽእል። ምናልባት ከንውሖ ንኽእል፣ ከነሕፅሮ ንኽእል፣ ክመፅእ እዩ። ግን እንታይ እዩ ናትና ድልውነት ክትቅበል እኮ ንሓደ ነገር ክቀያየር እኮ ኣይትርእይዎን? መንግስቲ ኣሜሪካ ዝኣክል እንታይ በፂሑ ነይሩ ኣብቲ ግዜ ድሕርቲ ምርጫ ጃንዋሪ 6 ማለት እየ፣ ከመይ እያ? ስለዚ ብጣዕሚ ከቢድ ዝኾነ ስትራክቸር ስለ ዘለዎ፣ ኣብ ሕግን ስርዓትን ስለ ዝኣምን፣ ልዕልና ሕጊ ስለ ዘሎ፣ ግዝኣተ ሕጊ ስለ ዘሎ ረኣይዎ። ንሕና ኸ ተዳሊና ክንገጥሞ እንተዘይክኢልና ሕጂ እንታይ ዝበሃል፣ the ball is in our court። ንሕና ኢና ክንቀባበል እምበር እዚ ነገር እዚ ምምፅኡ ኣይተርፎን እዩ፣ እመኑኒ። እቲ ምክንያቱ በቲ ናይ እንታይ ዝበሃል ናይቲ ናይ ምዕባለ መስርሕ ሲ ይኸይድ ኣሎ፣ ንሪኦ ኣለና ናበይ ከም ዝመፅእ። እዛ ዝበልኩኹም ኣይትረስዕዋ። በዓል ኡጋንዳ ኩለን ዘን ዲክቴተርሽፕ ዝነበረ ብኸመይ ከም ዝወደቓ ረኣይዎን። ስለዚ ንዕኡ ምእንቲ ፕሪቨንት ክንገብር፣ ሃገርና ከዓ ብላዕለዋይ ኢድ ክንውንን ምስ ፀጋታታን ምስ ኩሉ ነገራታን ሕጂ እቲ ስራሕ ክስራሕ ኣለዎ። ሓቅኻ ኢኻ፣ ሓቅኻ ኢኻ ዓማር። ኦኬ፣ ቅድሚ ካሊእ ሕቶታት ወይ ርእይቶታት ምቕራቡ፣ ኣነ ነዛ ዶክተር ዘቕረባ ሪኢንፎርስ ክገብራ ደሊ። ንሳ ድማ እንታይ እያ? እቲ ኩነታት ህፁፅ እዩ። ዓመር እውን ዝሓተታ ማለት እዩ። እቲ ኩነታት ህፁፅ እዩ። ካብ ማንም ግዜ ንላዕሊ ህፁፅ እዩ። ስለምንታይ? ብከባቢናን በቲ ዓለም ዝበሃልን ካብ መሰረቱ ንኤርትራ ናብ ኢትዮጵያ ኣኔክስድ ክትከውን ዝመደባ ዓለም እዩ። ብኣሜሪካ ዝምራሕ ዓለም እዩ። ኣብቲ እዋን እቲ 60%፣ 60% ንኣፍሪቃ ካብ ዝወሃብ ዝነበረ ሓገዝ ናይ ኣሜሪካ ናብ ኢትዮጵያ ከይድ ነይሩ። ካብ 54 ሃገራት 60% ናብ ኢትዮጵያ ከይድ ነይሩ። እዚ ውግእ ንኣንፃር ኤርትራ ዝኸይድ ብምሉኡ ብኣሜሪካን ምዕራብን ፋይናንስ ዝኸውን ነይሩ። ሙሉእ ብሙሉእ እንተበልና ካብ ሓቂ ዝወፃእኹ ኣይመስለንን። ምክንያቱ ሰራዊቶም ትሬን ዝኸውን ብኣሜሪካ ነይሩ፣ ካሊእ ብእስራኤል ነይሩ። እዞም ኩሎም ኮማንዶስ ሓንቲ ቀለም ዘይፈልጥ ጥራሕ ትሬን ክኸውን ኣለዎ ተባሂሉ ዝበልካዮ ዝገብር፣ ናሽናል ኢሹ ዘይርድኦ ሰራዊት ትሬን ገይሮም ኣዕጢቖም። እታ ቀንዲ ዘገደሰቶም ከዓ ቀይሕ ባሕሪ ኣብ ትሕቲ ኤርትራ ጥራሕ ዘይኮነ፣ ንኤርትራ ጥራሕ ዘይኮነ፣ ንከባቢ ቀይሕ ባሕሪ ዘለዋ ዋላ ጅቡቲ ዶ ሶማል ዶ እንታይ ዶ ን ሂንተርላንድ ኣብ ትሕቲ ምቁፅፃር ኢትዮጵያ ክኸውን ስለ ዝደለይዎ እዩ ነይሩ። ኢትዮጵያ ከም ከዳሚት ሃገር እያ ተገልግል ነይራ። ስለዚ ኢና ኣብ ቃልስና ኒዮኮሎናይዝድ ነርና ንብል። ምክንያቱ እቲ ካፒታል ናይዞም ምዕቡላት ሃገራት እሞ ምእንቲ ረብሐኦም እቲ ዋተር ወይ እቲ ፕሮፌሰር ገልፆ ዝቐነየ ንምቁፅፃር ማለት እዩ። ሕጂ ኸ ከምኡ ክቕፅል ይኽእል እንድዩ? ናብኡ ክመልሱና ይኽእሉ እንድዮም ዝብል ስግኣት እዩ ዘቕርብ ዘሎ ፕሮፌሰር። ምክንያቱ ክልተ ነገር ኣሎ። ሓደ ኢትዮጵያ ድሕሪ ትግራይ ኤርትራ እዮም ዝብሉ ዘሎ። ፈቲና ፀሊእና ድሕሪ ትግራይ ኤርትራ። ኣብ ዝተፈላለየ ጋዜጣታት ኣብይ ኣሕመድ ነቶም ኢንዲፐንደንት ጋዜጠኛታት እናቐጥቀጠ እንከሎ፣ መፈራርሒ ደብዳቤ እናሰደደሎም እንከሎ፣ እናኣሰሮም እንከሎ፣ ነቶም ከምዚ ዘንበድብዱ ከዓ ፅቡቅ ዕድል ተዋሂቦም ይዛረቡ ኣለዉ። What does it mean? እንታይ ማለት እዩ እዚ ኢልና ክንሪኦ ይግባኣና። ኣይድቅሱን እዮም ከዓ። ካሊእ መራጉዲ ኮይንዎ ዘሎ እቲ ውልቀ መላኺ እንታይ ኢሉና ክንርስዖ ዘይብልና። እዚ ስትራቴጂክ እዩ ንዓይ ክሪኦን ክትንትኖን እንከለኹ። እሱ ከዓ እንታይ እዩ? ሓደ ህዝቢ ኤርትራን ህዝቢ ኢትዮጵያን ሓደ ኢሉና። መዓት ናይ ዓሌታት ሃገር ኮይንና ንሰርሕ ዘለና። ሓደ ኢሉና። ካልኣይ ናይ ዶብ ጉዳይ ኣይኮነን ዘገድሰና፣ ምርግጋእ ኢትዮጵያ እዩ ዘገድሰና። ቶግ ብዝበለ መገዲ ሃገሩ ዘየረጋግአ መራሒ ጎረቤት ሃገር ምርግጋእ ኣገዲስዎ ማለት እዩ። ሳልሳይ ኣይከሰርናን ኢሉና፣ ዝኸሰርናዮ ኩሉ ተመሊሱልና ኢሉና። እንድዐ ኣብይ ኣሕመድ ናብ ጅቡኡ ዝሃቦ ነገር እንተልዩ እምበር ህዝቢ ኤርትራ ምስቲ ኩሉ ቅዝፈት ኣብ ልዕሊ ህዝቢ ኤርትራ ዝወረዶ ካሕሳ ክሓትት እዩ ዝግብኦ ነይሩ። ኣብ ልዕሊ ህዝቢ ኤርትራ ዘይተደርበየ መሳርሒ ውግእ የለን። ስለዚ ንክልተ ነገር ስዒሩ፣ ንባህጊ ፊውዳላዊ ስርዓት ሃይለ ስላሴን ድሒሩ ደርግን፣ ካልኣይ ነቲ ባህጊ ናይ ዓለም ለኻዊ ኣረኣእያ ኣብቲ ዞና። ስለዚ ከዓ ዘይከኣል እዩ ክኢሉ ህዝቢ ኤርትራ። ግን እንታይ እዮም ክገብሩ እዚኦም እዚ ኩሉ ሓሊፎም ነፃነቶም ካብ ኣረጋገፁ ኢሉ እናተፀበየና ዓለም ኣብ እንታይ ወዲቕና? ኣብ ሰብ። ስለዚ በዚ ምክንያታት እዚ ህፁፅ ይገብሮ ነቲ ህዝብና ሓራ ክወፅእ፣ ናፃ ሕብረተሰብ ክንሰርሕ ክንክእል፣ ክልተ ልኡላውነት ሃገርናን ህዝብናን ከነረጋግፅ ምእንቲ። ከምቲ ዝበሎ ከዓ ናይ ህዝቢ ሓላፍነት እዩ። እዚ ንጋባእ ኢልና ክንቃለስ እንከለና ፖለቲካዊ ውድብ ወይ ፖለቲካዊ ፓርቲ ኣይኮንናን። እንታይ ደኣ ህዝባዊ ፖለቲካዊ ናዕቢ ምስራሕ ዝዕላምኡ፣ ህዝቢ ጸላኢኡ ኣለልዩ ናይ ባዕሉ ዕድል ባዕሉ ክውስን ኣብ ዝኽእለሉ ደረጃ ምብጻሕ እቲ ዘቃልሰና ዘሎ ማለት እዩ። ከምቲ ፕሮፌሰር ዝበሎ እምበኣር ናይ ውድባት ስራሕን ይስርሓ። ምክንያቱ ናይ ውድባት ስራሕ ብመሰረት ዝሰርሖ ሃገራዊ ፕሮግራም፣ ነፍሲ ወከፈን ነናትና ሃገራዊ ፕሮግራም ኣለና፣ ሃገር እንመርሓሉ እየን ዝብላ። I don't know 30 ዝተፈላለየ ሃገራዊ ፕሮግራም ከመይ ኮይኑ እዩ ክሰርሕ፣ ናቶም ጉዳይ። ክውሕዳ ድየን፣ ክውስኻ ድየን፣ ክቕየራ ድየን doesn't matter። ግን ኣበይ ይስራሕ? ሃገር ምስ ሓዝካ እዩ። ምክንያቱ ስልጣን ካብ ህዝቢ ክፅበያ እንድሕር ኮይነን ሃገር ንቅድም ክትሓዝ ክኽእል ኣሎ። ስለዝኾነ ኣብዚአን ክሰርሓ ዘለወን መሪሕ ግደ ክፃወታሉ ዝኽእላ እንታይ እዩ? ንሳተን ነንሕድሕደን ተን ውድባት ኣብ ከምዚ ፕሮፌሰር ዝጠቐሶ ክውህለላ እንተኽኢለን መሪሕ ግደ ናይቲ ሓፋሽ ክፃወታ ክኽእላ ወይ እቲ ሓፋሽ ክደፍአን እንከሎ ወል ስልጣን ካብኡ እየን ክደልያ መሪሕንኦ ክኸዳ ክኽእል። ስለዝኾነ ናይ ነፍሲ ወከፍ ኣብ ዳያስፖራ ዘሎ ኤርትራዊ ናፃ ኣተሓሳስባ፣ ድፍኢት፣ ውደባ ጥራሕ እዩ ከድሕኖ ዝኽእል ነቲ ሕጂ ዘሎ ኩነታት። ብኸመይ ንጅምሮ ንዝብሎ ዕቑባይ ዘልዓሎ ሕቶ እዩ። እሱ ይሸጊሩና ዘሎ። በዚ ሓንቲ ትወፅእ፣ በቲ ሓንቲ ትወፅእ፣ በቲ ሓንቲ ትወፅእ። እቲ መውፅአን ኣይኮነን እቲ ሽግር። ብዝተፈላለየ መገዲ ይወደብ እስከ እቲ ሕብረተሰባት። ግን ከ ምኹባዕቱ እንታይ ክኸውን ኣሎ? ሃገር ንቕድም ክትቋየቕ ክትክእል ንቕድም ሃገር ክትሕዝ ኣለካ። ወለድና እንተኽንብርኩት እንተዘይክንብርኩት ኣብ ማይ ንብፃሕ ይብሉ። ከም ድላይና ክንቋየቕ፣ ከም ድላይና ክንበኣስ ምእንቱ ኢና ከዓ እኮ እዚ ሰብዚ ከመይ ገይሩ ሒዝዋ ኣሎ። ኣይትቋየቑ፣ ኣይትበኣሱ፣ ናፃ ኣተሓሳስባ ዝበሃል የለን። ኣነ ብዝመራሕኩኹም ኣተሓሳስባ ትኸዱ፣ ናብ ዝመራሕኩኹም ከዓ ትኸዱ ብዝብል ሒዝዋ ዘሎ። ናፃ ሃገር ኣብ እትህልወሉ ግን ኣነን ዕቑባይን ክንቋየቆ ኢና፣ ኣነን ዶክተርን ክንቋየቆ ኢና፣ ኣነን ዓብን ክንቋየቆ ኢና። ክንቋየቆሉ እንኽእል ባይታ ክንሰርሕ ግን ክንክእል ኣለና። ሰላማዊ ቆይቁ ኢኻ፣ ናብ ህዝብና ዝቐርብ ቆይቁ ኢኻ። እቲ ወሳኒ ህዝቢ ኢልና ስለ ንኸይድ ማለት እዩ። ስለዝኾነ ኣብዚ መቐፀልታ ምስ ንዶ ፕሮፌሰር ዝበሎ እንተልይኩም ቀፃሊ ሕቶ ወይ ርእይቶ ከተቕርቡ ዕድመኩም ማለት እዩ። ኣብ ኣንከላ ኣነ ሓንቲ ንእሽተ ነገር ክውስኸላ። እቲ ተበግሶ መን ይውሰዶ፣ ብኸመይ ይኹን፣ ንኣብነት ፕሮፌሰር ብፅሑፍ ይኹን ኮል ይግበር፣ ፃውዒት ይግበር ወይ ድማ ንጋባእ። ምክንያቱ እቲ ሓሳብ ኣብ ግብሪ ክነውዕሎ ክንጅምር ኣለና ማለት እዩ። ብዛዕባኡ ክንዛረብ፣ ከመይ ጌርና እቲ ጉባኤ ከመይ ክኸውን ኣለዎ። ምክንያቱ ኩሉ ግዜ ፅቡቅ ዘረባ ተዛሪብካ ተደኣ ኬድካ ይርሳዕ እዩ። ግን ናይ ከምቲ ዝበሎ ዕማም ታስክ ፎርስ ክንፈጥር፣ እቲ ሓሳብ ኣብ ግብሪ ከነውዕሎ ብዛዕባኡ እንተንዛረብ ኔክስት ታይም ፅቡቅ ነይሩ፣ ከመይ ክኸውን ከም ዘለዎ ዝብል። ምክንያቱ ግዜ የብልናን። ኣነ እቲ ግዜ ዘሰክፈኒ ዘሎ፣ እቲ ለውጥታት ቬሪ ቅልጡፍ እዩ ዘሎ። ቴንክ ዩ። ዘረባ ኣብዚሓ ይከውን ማለት ንካልኦት ዕድል ክህብ ወዲአ ኣለኹ ኣነ። ኣብዚኣ ዶ ሓንቲ ቃል ክዛረብ? ፅቡቅ። እንታይ ምስለካ፣ እቲ ናይ ንህዝቢ እንድዩ እቲ ቀንዲ ነገር፣ ነቲ ሓፋሽ እንዲና ከነበራብሮ ዘለና ማለት እዩ። ክበራበር ኣለዎ፣ ብላዕለዋይ ኢድ ምእንቲ ክሕዝ ክነቅሕ ብብዙሕ መንገዲ ክንኣትዎ ንኽእል ኢና። ብኣኼባ ጥራይ ኣይኮነን። ንኣብነት ሕጂ ካባና ምናልባት መምህር ዘርኡ ግጥምን ዜማን ወይ ግጥሚ ክትገጥም ትኽእል፣ ኣነ ዜማ ከውፅእ ክእል። ንኣብነት ንሓደ ደራፋይ እንተሂብናዮ 1 ሚልዮን ሰብ እዮም ክርእይዎ፣ ክሰምዕዎ እዮም እቲ ዝብሎ ዘሎ። ርኢኻ፣ ነቲ ሓፋሽ ከተንቅሖ ከተበራብሮ እንተኾንካ ብዙሕ መንገድታት ኢኻ ክትጥቀም ዘለካ። ንኣብነት ሕጂ እዞም ስነ ጥበባውያን ኣብ ኤርትራ ዘለዉ ብዙሓት ካብኣቶም ብዙሕ ፅቡቕ ነገር ገይሮም ነቲ ህዝቢ ኣንቀሳቒሶሞ። ዝገርመኩም ሕጂ ንሕና እውን ብብዙሕ መንገዲ ኣቲና እቲ ውዳበ እሞ ንግደፎ ከም ሓደ ዓቢ ክስታይ ጌርና እውን ክንኣቱ ንኽእል ኢና። እቲ ቀንዲ ቀንዲ ንዓና ዘድልየና ሓይልን ዓቕምን ስልጣንን ኣብቲ ሓፋሽ ህዝቢ ስለ ዘሎ ንዕኡ ከመይ ጌርና ነዋፍሮ፣ ከመይ ጌርና ሞቢላይዝ ንገብሮ፣ ከመይ ጌርና ሓይልን ዓቕምን ፈጢሩስ ኣብቲ ክካፈል ከም ዘለዎ ኣብቲ ሃገርነታዊ መስርሕ፣ ኣብቲ ለውጥታት፣ ኣብቲ ኩሉ ነገር ከምዚኣ እንተጌርና ካብ ህዝቢ ሓንቲ ነገር ኣይተምልጥን እያ። እመኑኒ፣ እቲ ግራስሩትስ ግራስሩትስ እዩ። ካብ ግራስሩትስ ዝሓልፍ ነገር የለን፣ ወላ ሓንቲ የለን። ንዕኡ ጥራይ ከመይ ጌርና ንረኽቦ፣ ከመይ ጌርና ነንቀሳቕሶ፣ እሱ እዩ። ንሱ ከዓ ገንዘብ ኣፍሲስካ ጥራይ ኣይኮነን። ሓደ ክንርስዖ ዘይብልና ከዓ እቲ ስርዓት እውን እኮ ይማወት እዩ ዘሎ። ስጋብ ዝከኣሎ መጠን ይማወት ኣሎ። ምእንቲ ሰብ ከይውደብ፣ ምእንቲ ሰብ ክስታይ ከይገብር፣ እሱ ከዓ ፍትን ኣሎ ዝተኻእሎ መጠን። እዚ ከዓ ክነስተውዕለሉ ይግባኣና። እንተኾን ካብኡ በሊፅና በቲ ብምንታይ ኢኻ the pen is sharper than the sword ዝበሃል ኣሎ። በቲ ትገብሮ በታ ሕጂ ኣነ ፅሑፍ እንተ ደኣ ዝኽእል ኮይነ በታ ፅሑፍ፣ ሓደ ብገንዘቡ ዝኽእል ተኮይኑ በታ፣ ከምዚኣ ጌርና እንተ ደኣ ሃገር ንፈቱ ኮይና ከነድሕና ንኽእል ኢና። ግን ይከኣል ከዓ መስለኒ፣ ምክንያቱ ንርኢ ኣለና ሃገራት ከምኡ ገይሮም ስጋብ ኣብ ብዙሕ ነገራት ማለት ህዝብታት ማለት እየ ዝበፅሑ ኣለዉ። ንኣብነት ስለምንታይ ኢና ንሓቂ ዘይንዛረብ? ራእይዎም እዞም ተጋሩ ስዒሮሞም እኮ ነቶም ሚልዮናት ዝኣኽሉ ኣብዚ ማስ ሜድያ ስዒሮሞም። ብምንታይ ድዩ ዝመፅእ ዘሎ እዚ ኩሉ? ንኩሉ ናይ ወፃኢ ክስታይ they are fighting hard። ኩሉ ነገር ከማና ዶ በዝሑ ኣይመስለንን። ንሕና ንበዝሕ ኣብ ወፃኢ ዘለና። ስለምንታይ ከምኡ ገይሮም? ስለምንታይ ሓቂ ዘይንዛረብ? ሓሚቕና ተወዲኡ ነገር። ኦርጋናይዝ ምግባር የድሊ፣ ምውዳብ የድሊ። ምክንያቱ እቲ ሽግር ንዓና እዩ እምበር ከምዚ ሕጂ ኣማር ዝበሎ ሲ ዋ ነገራት ክቀያየር እኮ ሰለስተ ወርሒ እኳ እዩ ገይሩ። እዚ ኩሉ ንሪኦ ዘለና ኣፕሳይድ ዳውን ኮይኑ ወርሒ እኳ እያ ተኣኽለካ ከተፍርስ። ፕሮፌሰር፣ ሕጂ ዓመር እንታይ ዝብል ዘሎ፣ እቲ ህዝባዊ ቃልሲ መበገሲ ክኾኖ ክኽእል ምእንቲ፣ መቸም በዚ በቲ መበገሲታት ኣሎ ይብገስ እንዲ ዘሎ፣ ግን ኣብ ሓደ ብከምፅኦ ዝኽእል ኣገባብ እቲ ሕጂ ኩሉ እንብሎ ዘለና፣ ኩሉ ትህቦ ዘለካ ትምህርቲ እዝን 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 ብከምዚ ክቐርብ፣ ብከምዚ እቲ ኢኒሽቲቭ ክውሰድ ኢልካ ድራፍት እንተትገብረልና ፅቡቕ ነይሩ። ምክንያቱ እቲ ዘሎ ተቕርቦ ዘለካ ኤግዛምፕልስ is very important። ንሕና ኣብ ታሪክ ዘይረኣናዮ ዘየንበብናዮ ካብ ከባቢናን ሃገርናን ካብቲ ህልው ውድዕነትን ጥራሕ እንኸይድ ክኸውን ስለ ዝኽእል መበገሲ ክኾነና ዝኽእል ወላ ብደረጃ እዚ ናይ ንጋባእ ከምቲ ዝበልኮ ህዝባዊ ምንቅስቃስ ፖለቲካዊ ውድብ ኣይኮነን። ስለዚ ህዝባዊ ምንቅስቃስ እዚ ክብገሰሉ ብዝኽእል መገዲ ንኩሉ እቲ ህዝቢ ከምቲ ክትጠቕሶ ዝፀናሕካ በብዘለዎ ምንቃፍ ኣይኮነን። ንሃለዋቱ ክትቅበሎ ክትክእል ኣለካ። ንኣተሃላልኡ በየናይ ማሕበር እዩ ቆይሙ ዘሎ፣ በየናይ ኩነታት እዩ ቆይሙ ዘሎ፣ ሃለዋቱ ተቐቢልካ ግን ዕይኡ ምዃኑ ናይ ሓባር ዕዮ ክህሉ ከም ዘለዎ ንምግባሩ እዩ እቲ ከምኡ ዝብል ዘሎ። እሞ I think ድራፍት ክትገብረልና ተትኽእል ፅቡቕ እዩ። እወ፣ ኣነ ግን ሓደ ሰብ እንዴ። እወ እወ። እወ፣ ድራፍት ክኸውን እንተኮይኑ ኮሚቲ እዩ ክወፅእ ዘለዎ። ድራፍቲንግ ኮሚቲ ዝበሃል ሰለስተ ኣርባዕተ ሰብ ክኣኽሉ እዮም ጌርካ፣ ምክንያቱ ተመላሊእካ ኢኖ ፅቡቅ ውፅኢት ክመፅእ ተግባራዊ ዝኾነ ዳሕራይ እውን ፅቡቅ ውፅኢት ክርከቦ ኢልካ ትግምቶ እንተኮይንካ ሰለስተ ኣርባዕተ ሰብ ኮንካ። ምክንያቱ ሓደ ሰብ መጠሉ እወ። ሓደ ሰብ ክገብሮ ዝኽእል ውሱን እዩ። ስለምንታይ እንተኢልና ምዕባለ ዝተመላላእነት እዩ ዝሓትት። It is complementarity እብልዎ። ስለዚ እንተ ደኣ ንሕና ሕጂ ንኣብነት ኣብ ስራሕ ኣብ ኮሚቴ ኢና ኮፍ ንብል፣ ደሲ ክንገብር ከለና ኮሚቴታት ኣለዋ፣ መዓት ኮሚቴታት ኩሉ የሳርሓ የሳልጣ። ከምኡ ኢና ክንገብር ዘለና። እሞ እቲ ፅሑፍ እንተኾነ እውን ናይ ካብ ሓደ ርእስስ ክልተ ርእሲ ዝበልፅ፣ ካብ ክልተ ርእሲ ሰለስተ ርእሲ ዝበልፅ እንዳበልካ ሓደ ንእሽተይ ኮሚቴ ጌርካ ክስራሕ ኣለዎ እቲ ነገር እምበር ፅቡቕ እዩ። ግን ሓደ ነገር ከነስተውዕል ዘለና ኮሚኒኬሽን ከሎ ድዩ፣ ርክብ ኣሎ ድዩ፣ እቶም ካልኦት ከ እንታይ ይገብሩ ኣለዉ፣ እንታይ የሳልጡ ኣለዉ ዝብል ሕቶ ከዓ ክለዓል ኣለዎ። ማለት እቲ ርክብ ብኸመይ ኮሚኒኬት ንገብር? ብኸመይ እዞም ንምሳሌ ሰለስተ ዝኣባላታ እንድሕር ሓንቲ ኮሚቴ ሰሪሕና ነዚ ብኸመይ ትሪኦ፣ ድራፍት ትገብርዎ እንታይ እንታይ ድሕሪኡ እወ ፅሑፍ ተዳሉ። ንሳ ከዓ ምስ ኣባላት ንጋባእ ብኸመይ ትራኸብ፣ መራኸቢ መገዲ ንሰርሓላ ሓደ። እወ። ድራፍት ንገብር፣ እሱ ፀገም ኣይኮነን። ግን እንታይ ምስለካ፣ ሓደ ሰብሲ ናቱ ድልየት ጥራይ እዩ ዘሎ ነገር እዩ ማለት እቲ ኔቸር ኦፍ ክስታይ ነው ሜንታል ኮንሰፕሽን ስለ ዝኾነ ሰለስተ ሰብ ወይ ገለ ሰብ ኮይኖም ከዋፅኡ ከለዉ ዝሓሸ ስራሕ ይስራሕ። ምክንያቱ ሓደ ሪኦ ስለምንታይ ዲና ንሕና ኣብዚ ናትና ስራሕ ፔፐር ክንፅሕፍ ከለና ፒር ሪቪው ዝበሃል ኣሎ። ፒር ሪቪው ካልኣይ ካምፃይ ካሪኦ ሓሳብ ስለ ዘለዎ እሱ ዳሕራይ እቲ ወረቐትካ ብልጫ ህልዎ ማለት እዩ። ወዲኤ ኣለኹ። ኦኬ ኦኬ፣ ኣብ ሳጀሽን ክኣቱ እየ፣ ግን ሳባ ክትዛረብ ትደሊ ኣላ። ጎ ኣሄድ ሳባ። ፅቡቅ። እወ፣ ነዚ ሓሳብኩም ኩሉ ብጣዕሚ ፅቡቅ እንድዩ። ኣብዚ ንጋባእ ብዙሕ እዮም ዝዛረቡ፣ ፍረ ዘለዎ ዘረባታት ካብ ዝጅምሩ ትሒዞም ማለት እዩ። ሕጂ ግን ናብ መወዳእታ ገፅኩም ትኸዱ ዘለኹም ይመስል። ከምቲ ዝበልናዮ ነተን ፖለቲካ ውድታት ፍልልየን ከየበልና፣ ንሕና እዞም ሕጂ ትዛረቡ ዘለኹም ኮሚቴ ዝኾነ ተኣሽሙ ኣውፂኹም ክትዝርግሕዎ እንተትኽእሉ እየ ዝብል ዘለኹ። ሕጂ እዚኣ ከም ሰሚናራት ንገብር ማለት እዩ፣ መታን ብቕልጡፍ ክኾነልና። ካብቲ ሰሚናራት ተመሪፆም ዝወፁ ናብቲ ጉባኤ ክንገብሮ ንኽእል። ኣብቲ ጉባኤና እዚ ሕጂ ላዕልን ታሕትን ዘብሎ ዘሎ ነዚ ህዝቢ ኤርትራ ስርሑ ገዲፉ ናይ ትግራይ፣ ካብ ትግራይም ክንፅውዕ ንኽእል ኢና፣ ካብ ኢትዮጵያም ክንፅውዕ ንኽእል ኢና። ነዚ ዘሎ ስርዓት ዘይድግፍዎ ማለት እዩ። ካብኡ ንዓና ንእክብ ኣለና ዘድልዩ ሰባት፣ ብፖለቲካ ዝበሰሉ ድዮም ብትምህርቲ ሳባ፣ ዝበሰሉ? እንታይ ከፊትኪ ኣለኺ? ቴሌቪዥን? ኣነ ኣይኮንኩን። ንኩሉ ሚዩት ግበሮ፣ ሚዩት ግበሮ፣ ሰባት ጥራይ ክፈተላ። ኣነ ሚዩት ኦል ግበሮ። ኦኬ፣ ቀፅሊ። ሕጂ በዚ መልክዕ እዚ ናህና እክብ ዝበሉ ክውከሉ ዝኽእሉ ሰባት፣ ንዳሕራይም ዝኾነ ኩነታት ክመፅእ ከሎ ድምፂ ክህቡልና ዝኽእሉ ሰባት ክወፁ እዮም ማለት እዩ። ከምቲ ዝበልኩሞ እዛ ጉዳይ ናብታ ናይ ፌደሬሽን እያ ትኸይድ ዘላ። ምኽንያቱ እቲ ኢትዮጵያ ዝበሃል ፋሕ ይብል ኣሎ፣ ኣሜሪካ ኣትያ ዘድልያ ሰብ ክተቐምጠሉ እያ። እንድሕር ኣብኡ ዘድልያ ሰብ ኣቐሚጣ ከዓኒ ከምቲ ቀደም ነዚ ናህና በዚ ሕጂ ዝገብሮ ዘሎ ገይሮም ከልግስዎ እዮም። ኩሉ ግዜ ዝገብርዎ ጉዳይ እዩ እዚ ናይ ኣሜሪካ። ካብኡ ስለ ዘየለና ስለ ዘይተቐረብና ከምታ ናይ ቀደም ክሕውስዋ እዮም ተዓዲ። ሕጂ እሱ ኢለ እየ ዝኣምን። እዛ ትብልዋ ዘለኹም ናብ ጉባኤ ተኸይድ እያ፣ ኮሚቲ ካብዞም ዘለኹም ወፂኹም ተሓጋጊዝኩም መልእኽቲ ትሰድሉ ንውድባት ዲኹም ንከምዚ ሓደ ሓደ ሲቪል ኦርጋናይዜሽን ዘለዋ ዝእከባ ዘለዋ ድየን ብውልቅም ሓሙሽተ ሽዱሽተ ኮይኖም ድምፂ ዝህቡ ኣብ ዩቱብ ዘለዉ ኮንቲኒዩ ዝገብሩ እንድሕር ኮይኖም ንዕኦም ፃውዒት ትግበረሎም። ሕጂ ነዚ ካብ ዘዘለናዮ ካብ ኣሜሪካ ድዩ ካናዳ ኣብ ኩሉ ዘለናዮ ንቅድም ሰሚናራት ንገብር፣ ካብኡ ክስታይ ንገብር ማለት እዩ። ከምኡ ኢለ እየ ኣነ ዝኣምን። ብጣዕሚ ፅቡቅ ሳባ። ፅቡቅ፣ ብጣዕሚ ፅቡቅ ሳባ፣ ፅቡቅ። እወ፣ ንኩሉ ሲ በብመገዱ ክብፃሕ ክኽእል ኣሎ እያ ትብል ዘላ ሳባ። And exactly ፕሮፌሰር እውን ከምኡ ክብል ፀኒሑ። ሕጂ ናይ እቲ ሜካኒዝም ምስርሑ፣ ከምቲ ፕሮፌሰር ዝበሎ ከዓ በየናይ መገዲ፣ ኣነ ሕጂ ክፅሕፍ ይኽእል፣ ግጥሚ ብዙሕ ክፅሕፍ ይኽእል። ኣክቹዋሊ ናይ ግጥሚ መፅሓፍቲ ኣለኒ ዘይተሓትመ፣ ወንታይ ወንታይ፣ ዕቑባይ ከምኡ፣ እቲ ሓደ ከምኡ፣ እዚ ምልዕዓል እዩ እቲ ክዛረቦ ዝፀንሐ። ክሳዕ ሕጂ እውን ዳርጋ ኣብ ምልዕዓል ጥራሕ ኢና ዘለና እምበር፣ ነቲ ምልዕዓል ብኸመይ ስትሪምድ ክኸውን ኣለዎ ኣብቲ ህዝባዊ ናዕቢ ኣይበፃሕናን ማለት እዩ። ካልኦት ዝጀመርዎ ኣለዎ ከምኡ ኢሎም፣ ምስኦም እውን ምርኻብ የድሊ። ኩሉ ህዝባዊ ዝበለ ምንቅስቃሳት በየናይ ተወዲቡ ኣሎ ብዘየገድስ ኣክሰስ ክትገብሮ ምኽኣል እዩ። ስለዚ ካሊእ ርእይቶ ወይ ሕቶ እስኪ፣ ሰላሕ ኣይተዛረበን ኣሎ፣ ማሕሙድ ኣይተዛረበን ኣሎ። ኦኬ፣ ሰላሕ። ኣራይ፣ የቐንየለይ ሞቢ። ይስማዕ ኣለኹ? እወ፣ እወ። ግን ብዙሕ ትንቀሳቐስ ኣለኻ እምበር። እወ፣ ማለት ክስታይ የብል ኣለኹ። ኣብ ገዛ እንድየ ዘለኹ ሕጂ። ኣየዕረፍካን። ዝኾነ ስራሕ ይሰርሕ ነይረ። ኦኬ። ዝኾነ ስራሕ ይሰርሕ። ያ፣ ሕጂ እቲ ዝበሃል ዝጸንሐ ናይ ፕሮፌሰር፣ እታ ናይ ዝሓለፈት ቀዳም ንዓይ ሓሊፋትኒ እያ። ምኽንያቱ ምስቲ ግዜ ዓርቢ እያ ነይራ መስለኒ፣ ኣይጠዓመንን። እወ። እምበር ክቕጽሎ ሲ፣ እሞ እቲ ኮንቴክስት ናይቲ ብምሉኡ እቲ ፕረዘንቴሽንስ ክሕዞ ኢለ ገሚተ ነይረ። እታ ሪኮርድ እውን ኣይሰማዕክዋን ኣጋጣሚ። ስለዚ እንታይ ከም ዝተባህለ ኣብቲ ዝሓለፈ ብዙሕ፣ እዚኣ ናይ ሎሚ ግን ናይ ብሓቂ ቬሪ ኢምፖርታንት፣ ክሩሻል ዝኾነ ፖይንትስ ጠቒሱ ኣሎ ፕሮፌሰር። ኣነ ሕጂ እንታይ ይርኢ ኣለኹ በቲ ናተይ ገምጋም፣ ኣነ ዝግምቶ ዘለኹ ምናልባት፣ I don't know፣ ኣብቲ ኣርእስቲ ድዩ ወፃኢ ብዙሕ ኣየበልኩን፣ ግን እቲ ቀንዲ ጸገምና ዘሎ ከም ኤርትራውያን መዓት ናይ ተበግሶታት ናይ ሓድነት ቅድሚ ሕጂ ዝተወስደ ኣሎ። ኣብ መንጎ ፖለቲካዊ ውድባት ድዩ፣ ሰልፍታት ድዩ፣ ኣብቲ ሲቪካዊ ማሕበራት ድዩ፣ ዝተወስደ ስጉምትታት ኣሎ። ክሳብ ሕጂ እውን ኣሎ ተበግሶታት ተወሲዱ ዘሎ። እዚኣ ናይ ንጋባእ ንባዕላ፣ እዚኣ ንሕና ንገብራ ዘለና ሕጂ፣ ክንደይ ፕላትፎርምስ ኣለዋ ከምኡ ዓይነት ፕሮግራማት ዘቕርባ? በበይኑ በበይኑ ኣሽማት ዘለዎ። ሕጂ እቲ ሓድነት ኣነ እንታይ ምበልኩ፣ ካብኡ እዩ ዝጅምር። እቲ ንዓኻ ዝመስል፣ እቲ ተመሳሳሊ ስራሕ ዝሰርሕ፣ ንዕኡ መጀመርያ ሓንሳብ ተምጽኦ። ሓደ ምስ ኮንካ፣ እቲ ካባኻ ፍልይ ዝበለ ካልእ ዓይነት ፖለቲካ ዝሰርሕ፣ ኣብኡ ከድካ እምበኣር ንሕና ሓንቲ ኮይንና ኣለና እሞ፣ ምሳኹም ከ ኣበይ ከመይ ጌርና ሓደ ፕላትፎርም ፈጢርና ብሓንሳብ ክንሰርሕ ንኽእል ኢሉ በቲ ስቴፕስ እንተዝኸይድ ነይሩ ኣድማዒ ምኾነ ነይሩ ይብል ኣነ ብናተይ ወገን። ምኽንያቱ ካብቲ ተመክሮ ንርእዮ ዘለና ሲ፣ ኣብ ክንዲ ኣብቲ ዘሎ በፂሕዎ ዘሎ ካብኡ ንብገስ፣ እቲ ተበግሶ ከም ብሓድሽ ይጅምር። እቲ ሓደ ሕጂ ንኣብነት እዚ ናይ ፖለቲካ ውድባት ሲ፣ እቲ ናይ ባይቶ ኣሎ፣ እተን ሽዱሽተ ውድባት ከዓ ኣለዋ። ሓደ ኣቑሞም ኣለዉ። እዚ ናይ ተንሲቕየ ዝበሃል ኣብ መንጎኦም ናይ ርክብ ኮሚቴ ገይሮም ኣለዉ። ሕጂ ካብኣ እዩ ክጅምር ዘለዎ ማለት እዩ። ዝኾነ ካልእ ተበግሶ ዝወስድ እቲ ኣብኡ በፂሑ ዘሎ ስቴጅ ሲ ፎርወርድ ሓንቲ ስቴጅ ከመይ ገይረ ክወስዶ ይኽእል? ንኣብነት እተን ውድባት ኣብ ክንዲ በብሽመን በብፖለቲካዊ ፕሮግራማተን ተሰሪዐን ኣብ ሓደ ሓድነታዊ መስርሕ ዝመፃ ፖለቲካዊ ፕሮግራማተን ሓንቲ ስቴፕ ፎርወርድ ከይድካ እቲ ፖለቲካዊ ፕሮግራም ንባዕሉ ንግዚኡ ክውንዘፍ፣ ምኽንያቱ ናይ ቀዳምነት ቀዳምነት ስለ ዘሎ ኢልካ ሓንቲ ስቴፕ ነቲ ተበፂሑ ዘሎ ናይ ምውሳድ ባህሊ ነፅሪ ስለ ዘየለና እዩ እቲ ፀገምና ኮይኑ ዝስማዓኒ። ተበግሶ ይመፅእ፣ ሃ ኢሉ ይጅምር። እቲ ሓደ ኣብ ኤ ኢሉ ምስ ጀመረ፣ ንኣብነት ኣብ ዲ በፂሑ ይኸውን፣ እቲ ካልእ ተበግሶ መፂኡ ከዓ ኤ ኢሉ ይጅምር። ሕጂ we are just repeating እቲ ሓደ ክስታይ ዝኾነ ሲ ከምዚ ንደግሞ ዘለና ኮይኑ ይስምዓኒ። እዚኣ ኣብቲ ናይ ተበግሶ ፅቡቕ ሓሳብ እዩ፣ ግን መፅናዕቲ ተኻይዱ እንታይ እንታይ ዓይነት ተበግሶታት ቅድሚ ሕጂ ወሲደን እንታይ ውፅኢት ኣፍርየን ኣበይ ከበፂሐን ኣለወን ተባሂሉ ካብኡ ምጅማር ከድሊ ማለት እዩ። ኣብቲ ካልእ ሸነኽ ኣብቲ ናይ ፖለቲካዊ ሸነኻት ንኣብነት I think ፕሮፌሰር ኣብቲ ናይ መጀመርያ ክኣቱ እንከለኹ ሓደ 15 ደቂቕ ሓሊፍኒ። ግን ብዛዕባ ናይ I think እዚ ናይ ቃልሲ ናይ ህዝቢ ትግራይ ዝበፅሖ ኣበይ በፂሑ ከም ዘሎ ዝነግር ዓይነት እዩ ነይሩ። ምክንያቱ ኢንተርናሽናል እቲ ዓለም ሲ ኣስሚዖም እዮም ዝዓይነቱ እዩ። ኣነ ምናልባት ጌጋ ይኽልኣለይ ከምኣ እያ ትመስል ነይራ። ኣነ ግን ንዓና ከም ኤርትራውያን ሓደ ሽግር ይርኢ ኣለኹ። ብፍላይ ኣብዚ ዘለናዮ እዋን እቲ ኤርትራውነት ድዩ ኣይተሰርሐን ወይ ኣይተወድአን ኮይኑ ኣብ መስርሕ ድዩ ዘሎ ኮይኑ ወይስ እንድዒ፣ ግን ንኤርትራውያን ሓንቲ ሽግር ተጋጥመና ኣላ። ሕጂ ንኣብነት እዚ ናይ ትግራይ ንህዝቢ ኤርትራ ብዘይ ቃል ዓለም እየ ዝብለካ ዘለኹ። We are ኣብ ክልተ ተመቒሉ ኣሎ። ዋላ እዚ ናይ ደንበ ተቃውሞ ማለት እዩ። ክልተ opposing contradictory views ኣለዉ። እዚ ስለምንታይ እዩ ዝመፅእ ዘሎ? ከምዚ ዓይነት እሞ ከዓ ኣብ ናይ ባዕዳዊ ዓይነት ኬይስ ሲ ክሳብ ከምኡ ምምቓላት ሲ ካብ እንታይ ዝተበገሰ እዩ ዝኸውን? ንዓና ሲ ከም ፕራዮሪቲ ንዓና መቒሉ ኣብ ክልተ ተፃረርቲ ቪውስ ክህልወና ብዛዕባ እዚ ናይ ኮንፍሊክት ናይ ትግራይ ሲ ዝገብሮ ዘሎ እንታይ እዩ ትጠንቁ? እዚኣ ምናልባት ንፕሮፌሰር እያ እታ ሕቶ። ካልኣይቲ ሕቶ፣ እዚ ኣብ ትግራይ ዘሎ ኲናት ክኹነን ዝግብኦ እዩ። ከም ሰብ ዋላ ሓንቲ ንስኻ ንሕና ከም ሰብ ጎረቤት ኣየድልየና፣ ኣሕዋት ክንኸውን ኣየድልየን፣ ሰብ ምዃን ጥራሕ እዩ ዘድልየካ ነዚ ክትኹንኖ። ብዙሕ ካልእ ብዘይገድስ ሰብ ትኸውን ኲናት ትኹንን። ምክንያቱ ውፅኢት ናይ ኲናት ሕጂ እዚ ንሪኦ ዘለና ንሕና ኮንሲኮንስስ እዩ፣ እቲ ኮዝ እዩ እቲ ቀንዲ እቲ ሽግር ነቲ ኲናት ኣብፂሕና ዘሎ ክኹነን ዝግብኦ ማለት እዩ። ኣነ ሕጂ ብኸመይ ይርእዮ ኣለኹ? ተጋሩ ይቃለሱ ኣለዉ። ንሕና ኣብ ዓመታት ዘይሰራሕናዮ ኣብ 4 ወርሒ ሓደ ውፅኢት ኣርእዮም ኣለዉ። ኣነ ናይ ብሓቂ ክረዲት ይህቦም ነዚ። ምሁርና ውሒዱ ኣይኮነን፣ ክሰርሑ ዝኽእሉ ውሒዶም ኣይኮኑን። ለይትን መዓልትን እዚ ህዝቢ ኤርትራ ይቃለስ ኣሎ። ግን እቲ ውፅኢት ምስቲ ንሕና ንቃለሶ ግዜ ነጥፍኦ ምጡን ኣይኮነን እየ ዝብል። ወላ ሕጂ ኣብዛ ናይ ትግራይ ዝገበርዎ ንኣብነት ሓንቲ ክነቕፋ ወይ ድማ ተሰክፈኒ ጉዳይ ኣላ ብዛዕባኡ። ኣብ ትግራይ ዘሎ ዝካየድ ዘሎ ኲናት ኣምነስቲ ኢንተርናሽናል ከይተረፈ ተሰኒዱ ዘሎ ዘየድሊ ቋንቋ ኣሎ ኣብኡ። ዘየድሊ ቋንቋ እሞ ከዓ ነቲ ኢሊት ዘይኮነ ነቲ ኖርማል ሰብ ነቲ ተራ ዝኾነ ትግራዋይ ካልእ ዓይነት መልእኽቲ ከሕድረሉ ዝኽእል ማለት እዩ። ኣነ ንዓይ እዚ የሰክፈኒ እዩ። ሕብረተሰባት ብናቶም መልክዕ እንዳጠቐስካ እንታይ ዓይነት ማርክስ ኣብ ገጾም ኣሎ፣ ኣብ ኣዒንቶም ከም ዘሎ እንዳገለጽካ ከምኡ ናይ ምግላጽ ሲ እንታይ ኣድለየ? ኣብኡ ክስነድ ይጠቅም ድዩ? ንዓና ይጠቕመና ድዩ? ከም ሕብረተሰብ ጽባሕ ንግሆ ሲ ካሊእ ጠንቂ ኣይመጽእን ድዩ? ኣነ ጠንቂ ከም ዘምጽእ እዩ ኮይነ ዝሰምዖ ዘለኹ፣ ይርድኣኒ ዘሎ ማለት እዩ። ምክንያቱ ንህዝቢ፣ ንሰራዊት ኤርትራ ሲ፣ ሰራዊት ኤርትራ ኢልካ ትገልጾ ትኽእል፣ ሰራዊት ህግደፍ ኢልካ ትገልጾ ብዙሕ መግለጺታት ኣለዎ። ካሊእ መለክዒታት እንተ ደኣ ከተቐምጠሉ ኮይንካ፣ ስፐሲፊካሊ ኣብቲ ማሕበረሰብ ወሪድካ፣ ከምዚ ዓይነት ማሕበረሰብ እዩ እቲ ብቀንዲ ኣብኡ ዝዋሳእ ዘሎ መልእኽቲ ኮይኑ እዩ ዘመሓላለፍ ዘሎ እሞ፣ እዚኣ ኸ ፕሮፌሰር ብኸመይ ትርእያ? የቐንየለይ። ኦኬ፣ እታ ቀዳመይቲ እንታይ እቲ ሽግር እንተኢልና ናበይ ክወስደና ይመስለካ ሳልሕ? ናብቲ ናይ ሃገርነት ናይ ኢትዮጵያ መስርሕ ናብኡ እዩ ዝወስደና። ስቴት ቢልዲንግ ዝበሃል ማለት እዩ። ታሪኻዊ እዩ። እሱ ካብዚ ንሕና ክንግምቶ ንኽእል ንላዕሊ ኣሸጋሪ ዝኾነ ነገር እዩ። መጀመርያ በቲ ሓደ ወገን ኣምሓራ ዝበሃሉ ኣለዉ፣ በቲ ሓደ ወገን ኦሮሞ ኣለዉ። ደሓን እቶም ዓበይቲ ብሄረሰባት ዝበሃሉ ንውሰድ እሞ በቲ ሓደ ተጋሩ ኣለዉ። እዚኣቶም እዮም እቶም ናይ ብሓቂ ንምዝራብ ኣብቲ ኢትዮጵያ ዝበሃል ዓብላሊ ሓይሊ ዝነበሮም ብኩሉ ነገራት እዚኣቶም እዮም። ሕጂ እቲ ናይ ሃገርነታዊ መስርሕ ናይ ኢትዮጵያ ኣብ ምንታይ እዩ፣ ከመይ ገይሩ እያ ኢትዮጵያ ሃገር ኮይና ናብ ዝብል ነዊሕ ዝርዝር ታሪክ ስለ ዘለዎ ኣሕፅር ኣቢለ ንክነግረካ፣ ናይ መንነት ሕቶ እዩ። ናይ መንነትን ዕብለላን ሕቶ እዩ። እዚኣ ዋላ ዝገበርካ ተገበርካ እሳ እያ እታ ሕቶ። ኣምሓራ ንውሰዶ። ኣምሓራ ዝበሃሉ ደሓን በቲ ናታቶም ዴፊኒሽን እየ ዝኸዶ ዘለኹ። ኣብ ክልተ እዮም ዝኽፈሉ። እቶም ኣምሓራ ነፍጠኛ ዝበሃሉ ኣለዉ። እዚኦም ነፍጠኛ ዝበሃሉ ኣብቲ ግዜ ኣፄ ምኒልክ ጥራይ ዘይኮነ ዋላ ሳህለ ስላሴ፣ ንጉስ ሃይለ መለኮት፣ እዚኣቶም ኣቡኡ ንምኒልክ ንጉስ ሃይለ መለኮት እዩ። ኣባሓጉኡ ከዓ ንጉስ ሳህለ ስላሴ ዘንጉሰ ሽዋ ዝበሃል ማለት እዩ። ሽዋ ንሳቶም እዮም ጀሚሮሞ እቲ ኣብ ደቡብ ዘሎ ምስፍሕፋሕ ማለት እዩ። ሕጂ ክስፍሕፍሑ ከለዉ እቲ ብጣዕሚ ዘሕዝንን ንሕና ክንርድኦ ዘለናን ኣብ መንጎ ልክዕ ከምዚ ጸለምቲ ኣፍሪቃውያን ደቂ ኣህጉር ኣፍሪቃ ባራዩ ኮይኖም ዝተወስዱ፣ እቶም ወተሃደራት ኮይኖም ካብዝን ካብዝን ዝተኣከቡ እሞ ሓደ ዓይነት ሓበሻዊ ባህልን ሃይማኖትን ቋንቋን ገለን ዝነበሮም ብዓብላሊ ኢድ ስለ ዝነበሮም ኣብዚ ሕጂ በዓል ባሌ ትብሎ ዝያዳ ኣብ ደቡብ ህዝቦች ዝበሃል ማለት እዩ። ባሌ፣ ሲዳሞ፣ ሃረር፣ ጅማ፣ እዚ ካፋ፣ ባዕሉ እውን እቲ ሳውዘርን ሽዋ ባዕሉ ደቡባዊ ሽዋ ወዘተ ኣርሲ እንተወሲድናዮ ኩሎም እዚኦም ነፍጠኛ ዝበሃሉ ወይ ከዓ እቶም ሴትለርስ እዮም። እሳቶም እዮም ብዓብላሊ ኢድ ሒዞም። ሕጂ ብመኳንንቶም ክኸውን ይኽእል እዩ፣ ዋላ ባዕሎም እውን እቶም ተዋጋእቲ ዓሳክር ዝነበሩ ናይ ዓቀይቶም። ሕጂ እዚ ነገር እዚ እንታይ ኣምፅኡ ይመስለካ? ዓብላልነት ስለ ዝሓዝዎ እቶም ደቂ ዓዲ ስጋብ ዝቐረባ ግዜ ሳብጀክትስ እዮም ዝበሃሉ ነይሮም። ዋላ እቲ ናይ ሃይለ ስላሴ ናይ ፔናል ኮድ እንተሪኢኻዮ ሲቲዘንስ ኤንድ ሳብጀክትስ እዩ ዝብል ብእንግሊዝ ተሪኢኹም። ሕጂ ግን ነገራት ተቐይሩ፣ ተማሂሮም እዞም ኦሮሞ ሕጂ ወለጋ ዝነበሩ ወዘተ ኩሎም ተማሂሮም ላዕሊ ደረጃ በፂሖም ከምዚ ንሪኦም ዘለና እቲ ናቶም ንሕና ከዓ ኣለና እንታይ ዝበሃል ርእሰ ተኣማንነት ከጥርዩ ጀሚሮም። ሕጂ ብኡ ምኽንያት እቶም ነፍጠኛ ሽግር ኣለዎ። እንታይ እቲ ሽግሮም እንተኢልና ብዙሓት እዮም፣ 15 ሚልዮን ይኾኑ እዮም። ዝኩሉ ኣዲስ ኣበባ፣ እተን ካልኦት ከተማታት ዕብይ ዕብይ ዝበላ ብምሉአን፣ ዋላ በዓል ሃረር፣ ድሬዳዋ፣ በዓል ጅማ፣ ኩለን እዚኣተን ናይ ነፍጠኛ ከተማታት እየን ዝበሃላ። ሕጂ ንዑ እዮም ዝቃለሱ ዘለዉ። ዳሕራይ መን ተወሲኾሞም? በቲ ናይ ኦፍኮርስ እቲ ኦርቶዶክሳዊት ቤተክርስትያን ከዓ ብዙሕ ሮል እያ ትፃወት ኣብ ኢትዮጵያ። ኣብ ግዜ ሃይለ ስላሴ ሓደ ሲሶ እቲ መሬት ንሳ እያ ወሲዳቶ ነይራ፣ ዋላ ካብቲ ደቡብ ማለት እዩ፣ ካብቶም ዝተመንዝዑ ማለት እዩ። ስለዚ ተሓዊሱ እዚ ነገር እዚ እንዳበለ ከይዱ፣ ሕጂ እቶም ካልኦት ንሕና ኸ ክብሉ ምስ ጀመሩ፣ እዚኣ ናይ ትግራይ ነገር መፅያ፣ ተጋሩ ከዓ እታ ክስታይ ኣላቶም። ተጋሩ ከዓ ናቶም ውድድር ኣለዎም ምስ ኣምሓራ። ትፈልጦ ኢኻ እቲ ውድድር፣ ታሪክ ኣሎ። እቲ ታሪክ ሕጂ ክዝርዝሮ ኣይኮንኩን ኣብዚ። ግን ሕጂ እቲ እንታይ እዩ ዝበሃል፣ እቲ ኣምሃራናይዜሽን፣ ኣምሓራውነት ዝበሃል ቀስ ብቀስ እንዳተስፋሕፍሕን ንዓና ከይተረፈ እውን ለኪሙና ነይሩ እዩ። ሽንኳይ ንትግራይ ተጋሩ እዚ ነገር እዚ ክዋሓጠሎም ኣይከኣለን። ኦፍኮርስ ንሕና ሓደ ነገር ብሓቂ ክንርድኦ ዘለና፣ እቲ ኣብ ተጋሩ ዝበፅሐ ጭቆና ብመግለፂ እውን ዘሸግር እዩ። ምክንያቱ ንሓደ ህዝቢ ቋንቋኡ ገለመልኡ እንተ ኣምሓርኛ ኩሉ ነገር፣ ኣነ ተምሃሮ ነይሮም ኣዲስ ኣበባ ዩኒቨርሲቲ ተጋሩ ምሳይ ኣብ ሓደ ክስታይ ዝነበርና ሲ ፅሒፉ ብትግርኛ ኣይፅሑፍን እዮም፣ ኣምሓርኛ እዮም ዝፅሑፉ ነይሮም። እንታይ ደኣ ኮንካ እስኻ ወዲ ሽረ እንዲኻ ስለምንታይ ብትግርኛ ዘይፅሕፍ? ንሕና ደኣ ማስ ፍቀደልና ኮይኑ ስጋብ ከምኡ ዓይነት ኣሲሚሌሽን። ንኣብነት ሕጂ እዚ ነገር እዚ ምድፍፋእ ኣሎ። ሕጂ እውን ከማይ እያ ዘላታ ነገር። ሕጂ ብኡ ምኽንያት እሳቶም እመኑኒ ክዕረቑ ዝኽእሉ ይኮኑ። ብዙሕ ሽግር፣ ብዙሕ ሽግር ኣሎ ብሕጂ ዝመፅእ። ንሕና ከዓ ኣብ ጥቕኦም ኢና ዘለና። ስለዚ ንሕና እታ ዓባይ ናትና እጃምና እንታይ ኢና እንተልና ኤሪትራ፣ ኤሪትራ ከም ሃገር፣ ኤሪትራ ህዝቢ ኤሪትራ ከም ነፃ ህዝቢ፣ ኤሪትራ ከም ልኡላዊት ሃገር ኮይና ብኸመይ ብልሓትን ጥበብን ስልትን ጌርና ንሃንፃ ወይ ጠጠው ነብላ ንቐፅላ ዝብል ሕቶ ብዙሕ ስትራተጂ ተውፅኣሉ። ካብቲ ስትራተጂታት ናቱ ብቕዓትን ወይ ናቱ ብሉፅነትን ዘይብሉፅነትን ኣመሚኻ ኢቫሉዌት ጌርካ ማለት እዩ። እቲ ዝሓሸ ስትራተጂ ትወስድ እሞ ተተግብሮ። እቲ ዓላማ እንታይ እንተልና እዛ ዝበልክዋ ዓላማ እያ። ናይ ኤሪትራ ሃገርነት፣ ናይ ኤሪትራ ልኡላውነት ኣብቲ ጫፍ ናይ ፒራሚድ ኣቐሚጥና ናብኡ ከመይ ጌርና ከም ንድይብ እዩ እቲ ስትራተጂ ዝድለ ዘሎ። ስለዚ እዚ እዩ ሳላሕ። እታ ካልኣይቲ ዝበልካያ ፅቡቅ ኣለኻ። ኣብ ከምኡ ዓይነት ክወርድ ኣይነበሮም። ምክንያቱ ንፅባሕ ዘየናብርሲ ሕጂ ክስታ ክትገብሮ ይብልካን። ምክንያቱ እዚ ህዝቢ እዚ ክነብር እዩ። መቸስ ካናል ስዊዝ ጌርካ ወይ ገለ ጌርካ ክትፈልዮ ኣይትኽእልን ኢኻ ኣብቲ ዶብ ማለት እየ። ክነብር እዩ፣ ክራኸብ እዩ ወዘተ። እዚታት ግን ነቶም ንኻልኦት ብኸምኡ ዝደልዩኻ ዕድል ምሃብ ስለ ዝኾነ ኣነ ይድግፎን እየ። ከምኡ ጌርካ ካብቲ ህዝቢ ኤርትራ ካብ ዝመፀ ይምፃእ፣ ካብ ኤርትራዊ ስለ ዝኾነ ወላ ዋትኤቨር ክስታይ ይሃልዎ እሱ ጌጋ እዩ። እሱ ክገብርዎ ኣይነበሮምን። እንተተኻኢሉ እውን እቶም ከምዚ ከማኻ ለባማት ኤርትራውያንን ዝኾነ ነገር ፅሒፎም እዚ ኣይግባእን እዩ። ፅባሕ ንግሆ ንሕና ሓለፍቲ ኢና፣ እቲ ኔክስት ጀነሬሽን ግን ነባሪ ስለ ዝኾነ ኣብዚ ቦታ እዚ ኩሉ ግዜ ፐሪፈሪ ወሰን ኮይኑ ናይ ህውከትን መከራን ቦታ ኮይኑ ክነብር ኣይንደልን ኢና። ማእከል ክኸውን ኢና ንደልዮ፣ ሰንተር ክኸውን ኢና ንደልዮ። ሃብ ኢና ክንከውን፣ ሃብ ማለት HAB ማለት እዩ። ሰንተር ማእከል ስሕበት ኢና ክንከውን ንደልዮ። ከምኡ ክንገብሮ እንተደሊና ከምዚ ዓይነት ዘዋፅኣና ኣይኮነን። ስለዚ ብከምዚ እየ ክምልሰልካ ዝኽእል። ወዲእ ኣለኹ። ጠፊኣ ኣላ። ኣብዚኣ ንፕሮፌሰር ክውስኸሉ ዝደሊ እንታይ እዩ፣ ናይ ብሓቂ እቲ ነፍጠኛ ዝብል ወይ ደኣ ኣምሓራ ክቕበልዎ ስለ ዘይደልዩ እምበር፣ ነፍጥ ጠበንጃ ማለት እዩ። ስለዚ ከምቲ ፕሮፌሰር ዝገለጾ እቲ ገባራይ ብረት ተዓጢቑ መሬት ኣብ ምውራር ምስ ከደ እዩ ነፍጠኛ ኮይኑ ማለት እዩ። ስለዝኾነ ከዓ ነቲ ሰሜን ትግራይ ሓቁ እዩ። ሕጂ ኣልዒልካ ካበይ ናበይ ክዝረበሉ ሓደ ኣጀንዳና ኣይኮነን። ካልኣይ ሰፊሕ እዩ፣ ግን ብመገዱ ክጭፍላቕ ከም ዘለዎ ተገይሩ እዩ። እቲ ዝተረፈ ሕብረተሰባት ብፍላይ ከዓ ኦሮሞ፣ ምክንያቱ ዝሰፍሐ ህዝቡ ስለዝኾነ፣ እቶም ነፍጠኛታት ከዓ ከይዶም በብዝሓዝዎ ሰፊሕ መሬት፣ እቲ ህዝቢ ከዓ መሬት ከም ዘይብሉ እዩ ኮይኑ። ብፍላይ እቶም ነጋውስ ከዓ ቀላድ መሬት ንራእስታቱ፣ ንነፍጠኛታቱ፣ ንጭዋታት ዝበሃሉ እናሃበ መቒልዎ እዩ እቲ መሬት። ስለዚ እንታይ ኣሚኖሞ፣ ንሕና ጎይቶት ኢና፣ ንሕና ነጋውስ ኢና፣ ሮያል ፋሚሊ ኢና፣ ንስኻ ከዓ ንዓና ኢኻ ተገልግል ኢሎሞ ማለት እዩ። ስለዚ ሓደ ምሳሌ ዝዝከረኒሲ፣ ሓደ ኤርትራዊ ኣቦና ናብ ዓዲ ኣምሓራ ነይሩ። ሆቴል ነይርዎ ብኡ። ሕጂ ናብቲ ናይ ኦሮሞ ቦታ ምስ ከደ ጋላ ኢሎም እዮም ዝፅውዑ ነይሮም ክሳዕ እዚ መን ሽሙ ኢህወደግ ዝኣትዉ ማለት እዩ። መን ኢኻ ትብሎ ብኦሮሚያ ዝበሃል ወይ ኦሮሞ ዝበሃል ድሙቕ ኣይነበረን። ሕጂ ናብኡ ምስ ከደስ ሓደ ዓብዪ ሰብኣይ ረኺብዎም ኣብ ዕላሎም ከሕፅሮ ውፁ ኢሎምና ካብዚ መሬት ኣብ ንኸዶ ጠፊእና ኢሎሞ። ናበይ እንታይ ፈሊጥና እሞ ውፁ ኢሎምና ከነልምዖ ኢና። ናይ ራእሲ መን እዩ? ራእሲ መስፍን ስለሺ ድዩ ዋላ ናይ ካሊእ ራእሲ እቶም መሬት ዝውንንዎ ዝነበሩ ውፁ ኢሎምና። መሬት ካሊእ ከይንረክብ ዋናታት ኣለዎ ናበይ ንኸይድ ኢሎም። ኣብኦም ከይንድይብ እቲኦም ናትና ኢሎምና። ኣብ ቃላያት ከይንኣቱ እቲ ቃላያት ናትና ኢሎምና። ኣበይ ከም ንኸይድ ጠፊእና ኣሎ ኢሎም። ሕጂ እዚ ኩሉ ናይቲ ህዝቢ ምረትን ቃልስን ደርግ ምስ መፀ ከሕፅሮ መሬት ላራሹ ዝብል ቃልሲ ኣተግቢሩ መሬት ናትኩም እዩ ኢሎም ንኦሮሞ ማለት እዩ። መሬት ናትኩም እዩ፣ ኣብ መሬትኩም ትነብሩ፣ ድላይኩም ትገብሩ። እንታይ ኢሎም ደሪፎም? እንታይ ኢለን ደሪፈን? ለካስ እሜቴም እንደኛው ሰው ነበሩ፣ አልጋ ላይ ባይተኙ፣ ባይኳኳሉ፣ ራሳቸው ባይሰሩ፣ ባይንቀባረሩ፣ ለካስ እሜቴም እንደኛው ሰው ነበሩ፣ ለካ ከማና ሰብ እዮም ነይሮም ኢሎም ደሪፎም። ስለዚ እዚ ቅርሕንቲ እዚ ኣለዎም። ሕጂ እቲ ኣነ ዝግምቶ ኣማን ቀፃሊ ባእሲ ዝኸውን ናብ መንጎ ኦሮሞ ናብ መንጎ ኣምሓራን እዩ ክኸውን ዝኽእል። ንግዚኡ ተፀጋጊኑ ዝኸይድ ዘሎ እሞ ከዓ ንትግራይ ወይ ንወያኔ ከም ፀላኢ ቀዳማይ ኣምፂኻ መተዓረቂ ክሰርሕሉ ዝኽእሉ ዝመስል ዘሎ እምበር። ስለዚ ሲ ሓያል እዩ ነይሩ ናይ እዚኣቶም። እሞ ኣነ ናይ እዞም ከምኡ ዝብሉ ዘለዉ ሕላገት ኣለዎም ከምዚ ኮይኖም ዝብሉ ብክልተ ነገር እየ ዝሪኦ። ሓደ እቲ ህዝቢ ንህዝቢ ኤርትራ ኩሉ ኣይፈልጦን እየ ዝብል። ምክንያቱ ኣብ ዶቡ ዘለዉ መን እዮም? ሓደ እቶም ሰለስተ ኣውራጃታት ቋንቋ ትግርኛ ዝዛረቡ፣ ክልተ ኩናማ ምስኦም መሬት ዘለዎም ኩናማ ስግር መረብ ኣለዉ፣ ሰለስተ ዓፋር ምስኦም ዝዳወቡ ስለ ዝኾኑ ነዚ ህዝብታት እዚ ይፈልጥ እቲ ትግራዋይ ማለት እዩ። ካሊእ ዝፈልጦ የብሉን። እሞ ኤርትራ a composition of this ዝተፈላለየ ዓሌታት ዘለዋ ሓንቲ ሃገር ምዃና ኣይርድኦምን። ካሊእ ኣብ ውሽጦም ክለዓል ዝኽእል ምኽንያት ናይዞም ብሩህ መጻኢ ዶ ኣግኣዝያን ዶ ትግራይ ትግርኝ ዶ ዝብሉ ስብከት እዩ እየ ዝብል። Which ንዓኣቶም ከዓ እግረ መገድና ምስ ኢሳያስን ህግደፍን ንቃለሶም ዘለና ኣብ ይበፅሑ ኣለዉ እዮም ዝበፅሑ ኣሎ ዘይንብሎም እዮም ማለት እዩ። ስለዚ ንሕና ነዚ ኣስፊሕና ብምርኣይ ሓደ ንኤርትራ መን እያ ኤርትራ ክፈልጥዋ ክኽእሉ ክንቃለሶም ኢና። ከምዚ ፕሮፌሰር ዝበሎ ከዓ በብመገዱ ንረብሓኦም ከም ዘይኮነ ምግላፅ። ምክንያቱ ብሰላም ክትነብር ጎረቤትካ ሰላም ክህልዎ ኣለዎ። ንሕና ቃልስና ንሱ እዩ። ውሽጣዊ ሰላምና ሰሪሕና ምስ ከባቢና ብሰላም ክንነብር እዩ። ምእንቱ ኢና እውን ተቃሊስና። ክውስኸልካ ዶ ሳላሕ ኣሎ ዶ? ሳላሕ ኣለኻ ዶ? ሳላሕ ኣሎ ዶ? ወላ ሰላሕ ኣሎ። ኣለኹ፣ ኣለኹ ፕሮፌሰር፣ ኣለኹ። ኦኬ፣ በል፣ እንታይ ክውስኸልካ ምስለካ? ኣነ መቸስ ናይ ቁጠባ ሰብ እንድየ፣ ናይ ታሪክ ሰብ ኣይኮንኩን። እወ፣ እቲ ፖለቲካ ቁጠባ እንድዩ ንበዓሉ። እንታይ መስለካ ሳልሕ፣ ሓደ ነገር ብዙሕ ሰብ ዘይርድኦ ነገር ኣሎ። እቲ ዘሕዝን፣ ካብ 1935 ብግዜ ጥልያን ማለት እዩ፣ 1935፣ እቲ ግዜ ኢትዮጵያ፣ ጥልያን ንኢትዮጵያ ክወርዋ ከለዉ ማለት እዩ። እቲ ዘሕዝን፣ እቲ ማእከል ስሕበት ኣብዚ ኣብ ከባቢና ክኸውን ኣይደልይዎን እዮም። እቶም ኣብ ማእከል ሃገር ዘለዉ ኢትዮጵያ ፈጺሞም፣ ብፍላይ እቶም ነፍጠኛ ገለመለ ፕሪቪሌጅ እንድዮም። እቶም ነፍጠኛ ንሳቶም እዮም ኩሉ ነገር፣ እቲ ትምህርቲ ድዩ ላህመት እዮም ነይሮም ናይቲ ህዝቢ። ርኢኻ ሳላሕ፣ ሕጂ እዚ ትፈልጦ ኢኻ፣ ማእከል ስሕበት፣ ፐሪፈሪ ኤንድ ሰንተር ዝበሃል ኣሎ፣ ወሰና ወሰንን ማእከል ስሕበት። ከምቲ ግቡኡ ንሕና ኢና ማእከል ስሕበት ክንከውን ነይሩና። ኩሉ ነገር ባና ይኣትዩ። ምናልባት ኣብ ታሪክ ሕጂ ሎማዓንቲ ከማን ንርኢ ነይረስ፣ እዚ ናይ ሴሜቲክ ላንጉዌጅ ዝበሃል ሲ ብምሉኡ ኖ፣ ሴሜቲክ ኤንድ ኩሽቲክ፣ ሃማቲክ፣ እቲ ናቱ ቋንቋ ሲ መጀመርያ ብኤሪትራ ገይሩስ ቀስ እናበለ እዩ ንደቡብ ኮይኑ። ዝገርመካ ነገር ሴሜቲክ ላንጉዌጅ ነው፣ ዋላ ኣምሓርኛ ሕጂ ሴሜቲክ ድዩ። ሕጂ እዚ ይፈልጥዎ እዮም። እፈልጥዎ ስለ ዝኾኑ እሞ ጥቓ ባሕሪ ከዓ ስለ ዝኾነ፣ ዝኾነ ዓድታት እሞ ረኣየን ሳላሕ፣ ኣብ ዝኾነ ዓዲ ተኸይድካ ኣብ ጥቓ ባሕሪ እንተሎ፣ ጥቓ ፈለግ እንተሎ፣ ብምሉኡ እቲ ስልጣኔ ካብኡ እዩ ዝጅምር። ሰባት ማይ የድልዮም፣ ባሕሪ መጓዓዓዚ መናገዲ የድልዮም። ንሕና ከዓ እዚ ዕድል እዚ ኣለና። 78,000 ስኩዌር ኪሎ ሜተር ኣለና ማያዊ ግዝኣት ኣብ ቀይሕ ባሕሪ። ከምቲ ግቡኡ ንሕና ፕሮሰሲንግ ዞን ኮይና ናብኡ ኢና ክንሰዲ ዝግባኣና ነይሩ። ክንመሃር ከይተረፈ፣ ኣነ ሕጂ ኣዲስ ኣበባ ዩኒቨርሲቲ እየ ተማሂረ። እንታይ ክገብር ንሽዋ ምኸድኩ? ማእከል ስሕበት ከም ዝኸውን ገይሮም ስለ ዝዓምፀፅዎ እዩ እቲ ነገር። ከምዚኣ እዮም ዝደልዩ ንሳቶም። ሕጂ እቲ ፀገም፣ ኣብቲ ሰሜን ንኣብነት፣ ኣብኡ ማእከል ስሕበት ክኸውን ኣይደልይዎን እዮም። ኢኮኖሚካ። ሕጂ ንሕና ከዓ ከም ሃገር ኣለና። ንሕና ንደሊ እንታይ እዩ? ልክዕ ከምቲ ናይ ሲንጋፖር ዝረኣኻዮ፣ ናይ ሆንግ ኮንግ፣ ናይ ታይዋን፣ ናይ ኮርያ፣ ሳውት ኮርያ፣ ከምኡ ማእከል ስሕበት እንተኮይንና ንሕና ኢና ዴሊቨር ንገብሮም። ንሳቶም እቲ ሮ ማቴሪያልስ ካብቲ ናይ ቫልዩ ቼን ዝበሃል እቲ ማቴሪያልስ እዮም፣ ሪሶርስ እዮም ዝህቡና እምበር፣ ከምኡ እዩ ነይሩ እቲ ግቡእ። ሕጂ ግን ዘ ሪቨርስ ክኸውን ዘይተሓለለ ፃዕሪ ይግበር ኣሎ። በዚኣ ከዓ ክንርድኦ ይግባኣና በሃላ እየ። ወዲአ ኣለኹ ሳልሕ። Thank you። እሞ ንወድእ መስለኒ። ጠፊኣ ኣላ። ሚዩት ኣለኻ መምህር። እወ፣ ዋላ ኣብ ክልተ መቒልና ከነቕርቦ ኢና እንተዘይተኻኢሉ። ስለዚ ኣብዚ ዝተባህለ ካሊእ ርእይቶታት ዘሎ ተወሳኺ ወይ ሕቶ፣ ምኽንያቱ እንደገና ግዜኻ ሰሪዕካ ምጻና ኢልና ፍሉይ ኣርእስቲ ሒዝና ክሳዕ ንመጾ ተዘየሎ፣ ናብታ እንታይ ሽሙ ክንኣቱ ኢና፣ ናብታ ዓምር ዘቕረባ፣ ዶክተር ከኣ ብኮሚተ ደረጃ ኮነ ሓይሽ ዝበላ፣ ሕጂ ሰለስተ ሰባት ጌርና ሳጀስት ንገብር፣ and ከይንለቆ ንቃለስ ማለት እዩ። ካልእ እቲ ክውስኻ ዶ ንእሽተይ መምህር? እወ። ሕጂ ሎማዓንቲ ዘቕረብናዮ ኣጋጣሚ ሓንቲ ፓርቲ ጥራይ ኢና ኣቕሪብና፣ ምክንያቱ እቲ ናይ ፖለቲካል ፕሮሰስ ኢና ኣቕሪብና፣ ማለት እቲ ናይ ሃገር መንግስታዊ ዳሕራይ እንታይ ንገብር ዝዓበየ ካብኡ ከዓ ቁጠባ ኣሎ። ቁጠባን ፖለቲካን ክልቲኡ ተተሓሓዛ እዩ፣ ወይ ቁጠባን ማሕበራዊ ማለት ሶሻል ኤንድ ኢኮኖሚክ እዩ ዝበሃል ክልቲኡ። ቁጠባ እንታይ ክንገብር? ምክንያቱ ዋላ ዝኾነ ነገር እንተገበርና እቲ ቁጠባ እውን ምስኡ ከነበራብሮ ግባኣና። ቁጠባ ዓቕምን ብቕዓትን ከጥረየልካ ዝኽእል ቁጠባ እዩ። ስለዚ እቲ ቁጠባ እንታይ ክግበር ኣለዎ እዚ ስርዓት እዚ ምስ ኣልገሰ ንዝብል ሕቶ ምናልባት ስፍሕ ዝበለ ስለ ዝኾነ። እወ፣ ንሳ እኮ ኣቕሪበያ ነይረ። ሕጂ እንታይ እዩ ክግበር ዘለዎ? ምድላው ክግበር ዘለዎስ እንታይ እዩ ኢለ ኣቕሪበያ ነይረ ኣብቲ መጀመርታ ትሓቶ። ምክንያቱ ብቁጠባ ደረጃ ምድላው ክግበር ክኽእል ኣለዎ። እቲ ኢልካ ካብ ዜሮ ኣይኮንካን ክትብገስ እትኽእል። ክስራዕ ክኽእል ኣለዎ፣ መደባት ክወፅኣሉ ክኽእል ኣለዎ፣ ዓቕምታት ክውህለል ክኽእል ኣለዎ። ስለዚ ኣብዚ ክንዘራረብ ኢለ ታእሽሙ ገይረ ነይረ፣ ነቲ ሕቶ ኣቕሪበያ ነይረ። ቁሩብ ግዜ ጥፊእና ኣብቲ ካልእ ማለት እዩ። ግን ደሓን ካልእ ግዜ ክንዛረብ ንኽእል ኢና ብዛዕባ እዚ ናይ ቁጠባ ኣድላይነት። ናይ ቁጠባ ንኣብነት ሕጂ ኣብ ኣሎ ኣብ ሳንዱቕ ገይረ ዘቕረብክዎ ኣሎ፣ እንታይ እንታይ ክግበር ከም ዘለዎ ህዝቢ። ንሱ ካልእ ግዜ ክንዛረበሉ ንኽእል። ሰፊሕ ነገር እንዲ ኮይኑ እቲ ፀገም ኮሪዕካ ሰፊሕ ስለ ዝኾነ። ፅቡቕ፣ እናጨረምና ምቕራብ ኮይኑ ገሊኡ። ብዝኾነ ነቲ ህዝቢ ፅቡቕ መጠመቲ ረኺቡ ኣሎ፣ ኣፈንፍኖት ይህብ ኣሎ። ማሕሙድ፣ ኣንሚዩት ጌርካ ኣለኻ፣ እትቦ ሓሳብ ኣሎ ዶ? ኣለኹ፣ ኣለኹ። እወ፣ እወ። መምህር ሰላም፣ ብሶት ኩላትኩም ከም ኣለኹም። ኣነ እንታይ ይብል መስለካ፣ እዚ ናይ ኢኮኖሚ ናይ ካልእ ጉዳያት እዚ ቴክኒካል እዩ፣ ግን ከመይ ጌርና ዳውላ ክንምስርት እዚ እዩ ሕቶ ዘሎ። ያኒ ደውለ እንተዘይመስረትና እዚ ኩሉ ቀላል ክኸውን እዩ ማለት እዩ። ካብቲ ከመይ ጌርና ዳውላ ክንምስርት፣ ከመይ ጌርና ዘሎ ሽም እንተሂብናዮ ስርዓት ወይ ማሕደራ ወትኤቨር፣ ከመይ ጌርና ንዑ ሰጊግና ሓንቲ ዳውላ ንመስርት፣ ዳሕራይ እቲ ካልእ ጉዳይ ቀሊል እዩ። ያኒ ብናሰ እቅትሳድ እዞም ስታይ ዘለዎም ብመፅናዕቲ፣ ከምቲ መምህር ዝበሎ ይምክን እንታይ ትባል እዚኣ ታስክ ፎርስ ገሌታት ፈጢርና ክኸውን ዝኽእል ጉዳያት እዩ። ግን ሽግር ዘሎ እቲ ከመይ ጌርና ንሕና ስርዓት ኣብቲ ዓዲ ዘሎ ከመይ ገይሩ፣ ከመይ ጌርና ካብቲ ዓዲ ኣውፂእና ሪፕሌስመንት ንገብሮ ምስ ሓንቲ ዳውላ ናይ ኢንስቲትዩሽን፣ ብኢንስቲትዩሽን ናታ ዳሕራይ ክቅፅል ይኽእል እዩ። እቲ ካልእ ምዕባለ ካልእ ድሕሪ ዳውላ ምምስራት እዩ ዝፍጠር ዝብል ሓሳብ ኣለኒ። ግን ሓንቲ ንእሽተ ክውስኸ ዘልቲ፣ ንሕና ከም ኤርትራውያን ብሓቂ እቲ ሃገራውነት ኣብ ደምና ኣሎ ዋላ ስጋብ ሕጂ ብንፋስ የእቱ ብንፋስ ይወፅእ ኣሎ? እዚ እውን ንእሽቶ ሕቶ እያ። እንተ ደኣ ቁሩብ እስታ ሂብካና ኣብኣ ፕሮፌሰር። ንምንታይ ኩሉ ሻዕ ሽግር ክፍጠር ከሎ ኣብቲ ናትና ኤርትራ ትብል ክትመፅእ ከላ ኩሉ ሻዕ ቁሩብ ምፍልላይ ይጅምር ኣብቲ ሕብረተሰብና። ከመይ ጌርና ወንምንታይ 30 ዓመት ብሓንሳብ ተቃሊሱ እቲ ኣሳውረዊን ንዚ ነገር እዚ ክትዓምቆ ወይ ራስ ክትገብሮ ኣይከኣለትን ዝብል እምንቶ ኣላትና። Thank you ወዲ፣ እንተተረዲእኻ እቲያ ትግርኛ ናትና ቁሩብ። እወ ተረዲአያ፣ ደሓን ተረዲአያ፣ ዋ ተረዲአያ። ትዛረብ እምበር እንታይ ምስለካ እዚኣ ሓቅኻ ኢኻ። ንሕና ኤርትራውያን ካብ ምንታይ እዩ መፂኡ እዚ ነገር? ምክንያቱ ሲ እቲ ጥፍኣት ይረኣየና ኣሎ ኖ። ንኣብነት ሲ ንሕና እንተ ደኣ ዘይተሓባቢርና፣ ንሕና እንተ ደኣ ዘይሰሚርና፣ ሃገር ከተካይድ፣ ሃገር ከተማዕብል፣ ሃገር ጠጠው ከተብል ኣይትኽእልን ኢኻ፣ ኣይከኣልን እዩ። ስለዚ ብመጀመርያ እቲ ህዝቢ ክጥረፍ፣ ክሓብር። ምሕባር ማለት ከዓ ስቕ ኢልካ ሕውስሕውስ ኣይኮነን። ኩሉ ግዜ ሰለስተ ኣርባዕተ ዝኾና ዓንድታት ጌርካ ኢኻ ትሓብር፣ ኣብኣ ትዓስል ማለት እዩ። ሕጂ ግን ንሕና እንታይ ይመስለካ፣ ኣነ ከም ዝርዳእኒ ብናተይ ርእይቶ እዩ፣ እቲ ንኣብነት ሕጂ እቲ ስርዓት እቲ ኣፅፋሩ ነዊሕ እዩ ከም ትፈልጦ ማሕሙድ፣ ነዊሕ ፅፍሪ ስለ ዘለዎ እቲ ኩሉ ፀጋታትን ተኽእሎታትን ናይቲ ህዝቢ ምብትታን፣ ዘይምስምማዕ፣ ከምኡ እውን ብዙሕ ነገራት የውዕሎ ኣሎ። ንሱ ከዓ ይቃለስ ኣሎ። ንሕና እንተ ደኣ ሓቢርና፣ እንተ ደኣ ተሰማሚዕና፣ በቲ ዝተሓተ እንተ ደኣ ተጠርኒፍና፣ ሓንቲ መዓልቲ ክሓድር ከም ዘይውዕል፣ ማለት ክውዕል ከም ዘይክእል ይፈልጥ እዩ። እዚ ስርዓት እዚ ሓደ ማሕሙድ ክርዳእና ዘለዎ ካብ 1970 ስጋብ ሕጂ 50 ዓመት ኤግዛክትሊ ተመክሮ ዘለዎ ስርዓት እዩ። ወላ እቲ ኢሳያስ ወላ ኹን ወላ እቶም ብፆቱ፣ እዚ እቲ ውድብ ማለት እዩ። እዚ ቀሊል ኣይኮነን። ንዕኡ ንምብዳህ ብዙሕ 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 መስርሕ፣ ብዙሕ ፃዕሪ እዩ ዘድሊ። እቲ ዝዓበየ ግን ቀልጢፉ ከሕፅረልና ዝኽእል እቲ መንገዲ፣ እቲ ከምቲ ዓንተወይ ዝበልኮ፣ እቲ ሓፋሽ ክንጥርንፎ በቲ ዝከኣል መንገዲ ክንጥርንፎ ከነተሓባብሮ ከለና እሞ ኣብተን ዝበልክወን ኣርባዕተ ሓሙሽተ ዓንድታት ኣብአን ከም ዝጥምት ክንገብሮ ከለና እዩ። ንኣብነት እንታይ እዩ ዝጎድለና? ንሕና ሲ እንተ ደኣ ተሓባቢርና ተዓድና ኣልሚዕና ሲ ኤሪትራ ምናልባት እንተዘይተጋግየ ኣነ ብዘይ ስምዒት ብዘይ ገለ ከም ሓደ ዜጋ ጥራይ ዘይኮነስ ከም ኒውትራል ሰብ፣ let's say ፕሮፌሽናል ሰብ፣ ካብ ኤሪትራ ዝበልፅ ሃገር ኣይንረክብን። የለን፣ የለን፣ በቃ የለን። ስለምንታይ የለን እብል ኣለኹ? ካብቲ ህዝቢ ጀሚርካ። እቲ ፀገም ግን ኣንፎርቹኔትሊ 50 ዓመት ተመክሮ ዘለዎ ስርዓት ኣሎ። ነዚ ኣነ እንተ ደኣ ፕሮፌሰር ኮይነ በቲ 30 ዓመት ሰሪሐ፣ እሳቶም ከዓ በቲ መናውራታት ገይሮም ንዕኦም ከመይ ገይሮም ነቲ ህዝቢ ለዊጦም ብኣእምሮኡ ሓፂቦም፣ እዚ እንታይ ዝበሃል ጠርኒፎም ከመይ ገይሮም ነንሕዱ ክስታይ ከም ዝገብር ገይሮም፣ ከመይ ገይሮም ነቲ ህዝቢ ሓይልን ዓቕምን ከም ዝስእን ገይሮም ኣብ ስልጣን ኮፍ ኢሎም ዝበልናካ ግበር ወይ ፅደፍ፣ ንሕና ኢና ከምዚ ብምሉኡ ኣብቲ ፅሑፋት ተሪኢኻዮ እቲ ካብቲ መንግስቲ ካብቲ ዕትሮ እዩ ዝወፅእ፣ ካብ ሓንቲ ዕትሮ እያ ትወፅእ ኩላ ነገር። ስለዚ እዚ ስለ ዘሎ እዩ ሸጊሩና ዘሎ። ሕጂ ንዕኡ በዲህና ኢና ልዕሊኡ ኮይንና ክንርከብ ዘለና። እንተዘይኮይኑ እሞ እቲ ሪሶርስስ ኤንድ ካፓቢሊቲስ ዝብል ማለት እቲ ፀጋን ተኽእሎን ኩሉ እዚታት ክብል ከለኹ ናይ ገንዘብ ናይ ገለ ጥራይ ኣይኮነን፣ ኩሉ እዚ ትብሎ ዘለኻ እዩ። ንሱ ከነጥርኸ እዚ ሕጂ ዝበልናዮ ኣካይዳ ክንከይድ ኣለና። እዚ ንዛረቦ ዘለና እኮ ንእሽተይ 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 እንዳተኣከበ ከይዱ ብዙሕ እዩ ዝፈጥር፣ ብዙሕ እዩ ዝፈጥር። ስለዚ እሱ እውን ክንርስዖ የብልና። እዚ ስርዓት እዚ እታ ዝፀልኣ ነገር እንተላ ትፈልጦ ኢኹም ንስኻትኩም። ሰለስተ ሰብ ክትከይድ ተሪኢካ ኣብ ኣስመራ ኣርባዕተ ሰብ ተኣኪብካ ኣይፈትውን እዩ። ውደባ ትበሃል ኣይፈትዋን እዩ። ሕማም ርእሲ። እወ፣ ንኣብነት ክነግረኩም ኣነ ንሕና ኣብኡ ነይረ፣ ኣነ 1995 እየ ወፅየ፣ መምህር ኣስመራ ዩኒቨርሲቲ እየ ነይረ። ሕጂ እቶም ኣብ ኣዲስ ኣበባ ግራጁዌት ዝገበርና ሲ ብዙሓት ኢንጂነራት፣ ተሓካይም፣ ገለ መለ ገለስ ማሕበር ንግበር፣ ፎርመር ኣዲስ ግራጁዌት ዝብል ምሻሎ፣ እዚ ኣሉሚናይ ገለ ማለት እዩ። ገይረልናስ ተኣኪብና ኣብቲ ናይ ክለብ ነይርዎ ገለ ሲ፣ ዋ፣ ድሕሪ ሰሙን ገለ ወይ ድሕሪ ክልተ ሰሙን ሲ፣ ዋ፣ ኖ፣ ኖ፣ ንሓደ ካባና ድዩ ንክልተ ሲ ካብቲ ሃገራዊ ድሕነት እንታይ ደኣ ትገብሩ ኣለኹም ተኣኪብኩም ኣብዚ ከም ዝርኢናኩም? ስለዚ ሲ እዚ ነገር ዝግደፍዎ ዝብል መልእኽቲ ተላኢኹምና። ስለዚ እንታይ እዩ ዝብል እንታይ ዝብለካ ዘሎ? እወ፣ ስለዚ እንታይ ይመስለካ? ንኸይንጥርነፍ ዝሰርሕ ብርቱዕ ሓይሊ ከም ዘሎ ከዓ ኣይትረስዕ። እንዳተዳኸመ ደኣ ከይድ ኣሎ። ሕጂ ክንብድሆ ብጩቕ ዘይብሉ ዝነበሩ ሰባት ሕጂ ክዛረቡ፣ እዚ ከዓ ሓደ መስርሕ እዩ፣ ሓደ ዲቨሎፕመንት ወይ ምዕባለ እዩ። ስለዚ እዚ ኢና ክንገብር ዘለና እምበር ፅቡቅ ኣለኻ፣ ካባና ዝሓይሽ ደኣ መን ኣሎ እሞ? ምክንያቱ ሃገር ስማዕ፣ ተሳዒርካ ተዋሪድካ ናይ ወፃኢ ሓይሊ ይኹን ዋላ ዝኾነ ኣብ ዓድኻ መፂኡ ከዋርደካን ብኩሉ ብቁጠባዊ ብገለ ከዕብልለካን ካብኡ ዝኸፍእ መናውራታት የለን። ኣነ እዚ ናይ ኣብ ጀርመን ስለ ዝነበርኩ ነዊሕ ግዜ ኣብ ጀርመንን ኦስትሪያን፣ ጀርመናውያን ምስ ተሳዕሩ ከመይ ዝበሉ ህዝቢ ዋዕዋዕዋዕዋዕ ኢሎም ሲ ማሕበራዊ እንታይ እሞ ክንብሎ ኢና፣ እዚ ፖፑሊዝም ዝበሃል እሱ መፂእዎም ሲ 30 ሚልዮን ህዝቢ፣ 30% ካብቲ ህዝቢ ሲ ፋሕ ኢሎም ኣደ ንወዳ ክትደሊ፣ ኣደ ንጓላ ክትደሊ፣ ሰብኣይ ንደቁ ክደሊ፣ ሰበይቲ ንሰብኣያ ክትደሊ ፋሕ ፋሕ ኣትይዎም ተዋሪዶም ጫማ ናይ፣ well, I'm sorry to say፣ ክልሕሱ እዚታት ውርደት እዩ ዝበፅሓካ። ስለዚ ፅቡቅ ኣለኻ፣ ዓዲ እንተዘይሒዝካ ዋጋ የብልካ፣ ዓዲ እንተዘይሒዝካ ዋጋ የብልካ፣ መንነትካ የብልካ። ርእሰ ተኣማንነት ኣይተጥርን። ግን እንታይ ኢና ክንገብር ዘለና እዩ እቲ ቃልሲ ሕጂ ንቃለሶ ዘለና፣ እዚ ሕጂ ንብሎ ዘለና። ስለዚ ብኸምኡ እየ ዝውዳእልካ ዝኽእል። የቐንየለይ ማሕሙድ። እወ፣ ንሱ ኣብኡ ፎካስ ክንገብር ኣለና። ብኸመይ ሃገርና ንሕዝ ኣብ ዝብል ፎካስ ክንገብር ኣለና። ካሊእ ኩሉ እቲ ቴክኒካል ኣቢሊቲስ ጠቕሶ ዝፀናሕካ፣ እቲ ዓቕምታትና ምጥርናፍ፣ ሓይልና ምጥርናፍ፣ ኩሉ እቲ ሪሶርስስ ክንጥርንፎ ንኽእል፣ ከነስርሖ ንኽእል ሃገርና ምስ ሓዝና እዩ ካብ ዝብል እዩ ዝብገስ ዘሎ ማሕሙድ። ሶ ካሊእ እንተዘይብልና ናብ ምዕፃው ክንከይድ ንኽእል ኢና። ግን እዛ ኮሚቴ ኣትሊስት ነዛ ዓምር ዘቕረባ እንታይ ክንገብር ክንብል ክንክእል ምእንቲ፣ ፕሮፌሰር ከዓ ኣብ ክንዲ ብደረጃ ውልቀ ሰብ ኣነ እዚ ዝገብር ብደረጃ ኮሚቴ እንተቐረበ እሞ ከዓ ምስቲ ዝተረፈ ብኸመይ ኮሚኒኬት ክገብር ይኽእል? ሓደ ንባዕላ ሰለስተ ሰባት ተልዮማ ብኸመይ ኮሚኒኬት ትገብር? ካልኣይ ምስቲ ዝተረፈ ንውሳኔታታ ንዝበፅሓቶ ኩሉ ኮሚኒኬሽን ምግባር፣ ካብኡ ከዓ ናብ ህዝቢ ብኸመይ ከይድ ንምስርሑ ብኸመይ እቲ ርክክብ ይካየድ ዝብሉ ክስርዑ ክኽእሉ ኣለዎም ማለት እዩ። ኣብኡ እንተተሰማሚዕና ሳጀስት ኣብ ምግባር ንኸይድ። ካሊእ ሓድሽ ነገር እንተዘየሊ። እሞ ኣብኡ እንተወዲእና ኣነ ሳጀስት ዶ ክገብር? ኣነ ዘርኡ፣ ኣይ ቲንክ እቲ ሓሳብ ፅቡቕቲ እንድያ፣ ግን ቁሩብ ከይንህወኽሲ ሓንቲ እተን ነዛ ጉጅለ እዚኣ ዝመስል ትገብሮ ዕማምን ቁሩብ ሓንቲ ድራፍት ንእሽተይ እንተዘውፅእ ዶክተር እሞ ኣብ ዝመፅእ ዘሎ ግዜ እታ ሽማግለ ትወፅእ ይሓይሽ። ምክንያቱ ሓደ እንታይ እንታይ ክትገብር ምኳና ትፈልጥ ማለት እዩ። ክስታይ ዶ ክንገብር፣ እዚ ክስታይ ዶ ክንገብር? ሶሪ፣ እዚ ፓብሊክ ክስታይ ስለ ዝኾነ ሲ ዳሕራይ ዋላ ብካልእ ፕራይቨት ተራኺብና እንተተዘራርብና ዶ መሓሸ ነይሩ? ወላ ፅቡቅ፣ ፅቡቅ። ፓብሊክ ነው። ኣባ ንሳያ ተለዋይ፣ እወ፣ ተለዋይ ከማን ንሳያ ዳራይ ነገር ከዓ ዘየለዉ ሰባት ስለ ዘለዉ ሲ ከም በዓል ኤርትራ ዝኣምሰሉ ገደስቲ ሰባት ስለ ዘለዉ፣ ኣይ ቲንክ ሓደ መዓልቲ እንተኾነ ግን እታ ድራፍት ግን ዋላ ምሳኻ ኮይኑ እንተዘውፅኣ፣ ሓፈሻዊ ድራፍት ኣይኮንኩ ዘለኹ። ሽማግለ እንታይ እንታይ ክትገብር ትኽእል ትብል፣ እተን ዕማማት ዝበሃላ ክትገብር ትኽእል ነገር ሲ ድራፍት ገይሩ እንተውፅእዋ ዶክተር እሞ ዋላ ምሳኻ ዘራሪብኩም ደሓር እቶም ዘየለዉ ሎሚ ከዓ እቲ ሓበሬታ ክፈልጡ ከም ዝኽእሉ ከም በዓል ኤርትራ ዝኣምሰሉ ፅብቕቲ እያ ይብል ኣነ። Thank you። ብጣዕሚ ፅብቕቲ። የቕሬታ ዕቑባይ፣ ኣቋሪፀካ ዘረባኻ። ኖ፣ ፅቡቅ ኣለኻ። ኣነ እውን ሓደ ኢና ነርና ዳርጋ። ያ። ኦኬ፣ እሞ ዌል፣ ዳርጋ 2 ሰዓት ተዛሪብና ኣለና። 15 minutes to 2 hours ማለት እዩ። ኩሉ ጥዒሙ እንዲ፣ እቲ ናይ ዶክተር ዘረባ እንዲ ጥዒሙ። እወ፣ ዘረባ ጥዒሙና። ኣክቹዋሊ ኣነ ኣብ 1 ሰዓት ማክሲመም 1 ሰዓትን ርብዕን ኣቢሉ ክንውዳእ ሓሲበ ነይረ፣ ግን ፕሮባብሊ ኣብ ክልተ መቒልና ከነቕርቦ ክንፍትን ኢና፣ ነቲ ህዝቢ ከይስልችዎ ምእንቲ ን2 ሰዓት ሙሉእ ክሰምዕ። ሶ ኣብዚ እንተ ዓፀናዮ ዝሐሸ ይመስለኒ። ግን ንፕሮፌሰር ብዛዕባ እታ ቀንዲ ትሕዝቶ ምጣኔ ሃብቲ ካብ ቅድማ ኣትሒዝካ ቅድመ እንታይ ኢኻ ትብሎ፣ ኤርትራ ኣነክስድ ምዃና ኣብ ምንታይ ነይሩ ቁጠባ ናታ፣ ድሕሪኡ ክሳብ ናፅነት ተቓሊስና ናፃ ክሳዕ ንወፅእ ከመይ ነይሩ፣ ካብኡ ሕጂ ኸ እንታይ ኮይኑን እንታይ ኣሎን ዝብሉ ነጥብታት ጥርንፍ ኣቢሉ ኣቕሪቡልና ነይሩ። ግን እቲ ሕጂ ክኸውን ዝግብኦ እንታይ እዩ? እዚ ስርዓት እዚ ኣልዒልና ብዛዕባ ቁጠባ ኤርትራ ክግበር ዘለዎ እንታይ እዩ ኣብ ዝብል፣ ከምኡውን ካሊእ ምስኡ ዝልጠፍ ዝውሰኽ እንተልይዎ ኣብ ኔክስት ታይም ከነቕርቦ ደሊ። ተዘየሎ ንፕሮፌሰር ትላበውዎ ነገር እንተዘየልዩ ኣብዚ ክንፍፅም ኢና ማለት እዩ። የቐንየለይ መምህር። እንታይ ይመስለኩም? ብጣዕሚ እቲ ዘሕዝን ነገር ናትና ነገር ሲ በይኑ እዩ። ዕድለኛታት ኣይኮንና። ሕጂ ሲ ኣነ ነዚ ቁጠባ ገለ ክርኢ ናይ ቁጠባታት ርኢ ነይረ ሲ ጀካ ኤሪትራ ሲ ኩለንተን ሃገራት ኣፍሪቃ ዌብሳይት ኣለዎን፣ ናይ ጋቨርንመንት ዌብሳይት፣ ፕራይም ሚኒስተር ኦፊስ፣ ፕሬዚደንሻል ኦፊስ ገለመለ ዝብል ብስርዓት ትረኽቦ ኩሉ እቲ ኣዋጃትን ገለ ልክዕ ከምዚ ናይ ዋይት ሃውስ ገለ ወይ ከምዚ ናይ ካናዳ ፌደራል ጋቨርንመንት ሕጂ ኣለዎ ዌብሳይት ትፈልጦ ኢኻ ባዕሉ እቲ ፕራይም ሚኒስተር። ሕጂ እንታይ መከራ እዩ ወሪድና ንሕና ናተራ ህዝቢ ክፈልጦ እሞ ክካፈሎ ዝግብኦ ናይ ዴቨሎፕመንት ወይ ናይ ምዕባለ ስትራቴጂ ሲ ዘይፈልጦ እቲ ሰብ ስቕ ኢሉ ተፃሒፉ ወሃቦ ወይ እውን ኣይፈልጦን። ሕጂ ኣነ ይፈልጦን እየ ባዕለይ ጎርጒረ እንተዘይረኸብክዎ ከምቲ ግቡእ ሲ እንተ ደኣ እቲ ህዝብኻ ክካፈል ደሊኻዮ ዓቕምን ብቕዓትን ዘለዎ ህዝቢ ኢልና እንደገና ክሳብ ክትገብሮ ሲ ሓበሬታ የለ ገለ የለ ክትኣስር ሲ ከመይ ጌርካ ኢኻ እንታይ ኢኻ ክትገብሮ እቲ ህዝቢ ሳብጀክት ክኸውን ስቕ ኢልካ ከምዚ ኣጣል ገለ ወይ ኣባጊዕ ኣኪብካ ኣብ ክስታይ ከተሕድሮ። ስለዚ ሲ ይገርመኒ 53 ሃገራት ኣለዎን ዌብሳይት ናይ መንግስቲ። ኡጋንዳ ድዩ፣ ኬንያ ድዩ፣ ሱዳን ድዩ፣ ታንዛኒያ ድዩ፣ ኤቭሪ ሳውዝ ኣፍሪቃ ድዩ፣ ቦትስዋና፣ ኩለን። ዝገርም ነገር እዩ። ወዲኤ ኣለኹ። እቲ ቀንዲ ጉዳይ እኮ እቲ ናይቲ ምልካዊ ስርዓት ምስ ህዝቢ ዘይምርኻብ፣ ንሱ ክራኸቦ ዝደሊ እንድሕር ኮይኑ ብቴሌቪዥን ብጋዜጣ ንሱ ብዝውንኖ እቲ ክብሎ ዝደሊ የሕልፍ። ናይቲ ህዝቢ መልሲ ስለ ዘይደሊ ከዓ ነፃ ጋዜጣ የለን። በቲ ናይ መንግስቲ ጋዜጣ ክምልስ እንተኮይኑ ከዓ ኣብ ሽግር ክኣቱ እዩ። ዋላ እውን ነፃ ጋዜጣ እንተዝህሉ መእረይ ምኾኖ እምበር ክግልገለሉ ይኽእል እዩ ዝብል እምነት የብለይን። ስለዝኾነ ናይ ግድን እዩ ከምኡ ዝኣመሰለ ጉዳይ ከይህብ ኣይምን ከይፍቅድ እምበር ቁጠብኡ ኣብ ካሊእ ዝጠፍእ ዘሎ ከምኡ ዝኣመሰለ ህዝቢ ክራኸበሉ ምስ ህዝቢ ክራኸበሉ ዝኽእል ምስ ዓለም እውን ዌብሳይት ምህናፅ ከቢሮም ኣይኮነን። ኣይደልዩን እዮም። እወ ክቡር ህዝቢ ኤርትራ፣ እዚ ዝነበረና ወግዒ ምስ ፕሮፌሰር መንግስተኣብ ተስፋ ዮሃንስ ኣብዚ ንፍጽም። ኣብ ዝመጽእ ክሳዕ ደጊምና እንራኸብ የቐንየልና። ደሓን ቀንዩ። ዝኽሪ ነቶም ብጅግንነት ምእንታና ዝሓለፉ ሰማእታትና።